ሰላም ኣምላኽ ንዓኻትኩም ይኹን ክቡራት ተዓዘብትና፣ ከመይ ቀኒኹም? ሎማዓንቲ እምበኣር ኣብ ቅድሜኹም ብፍልይ ዝበለ መደብ ቀሪብና ኣለና። ንሱ ኸኣ ብዛዕባ እዚ ኣብ ዓለምና ብዙሕ ኣዛራቢ ኮይኑ ዘሎ ተላባዒ ሕማም ኮሮና ቫይረስ ኣብ ዝሓለፈ ግዜ ምስ ፓስተር መስፍን ብዓይኒ መጽሓፍ ቅዱስ በቲ መንፈሳዊ ሳይድ ናቱ ተዘራሪብና ነርና። ሎማዓንቲ እምበኣር ኣብ ሚነሶታ ዝቕመጡ ኣብ ዓውዲ ሕክምና ድነጥፉ ክልተ ኣሕዋትና ሒዝና ቀሪብና ኣለና። ብዛዕባ ክንገብሮ ዘለና ጥንቃቐታትን እንታይ ከም ዝኾነ እዚ ቫይረስ እዝን ኣስፊሖም ክነግሩና እዮም። ክትከታተሉና ብኽብሪ ንዕድመኩም። ንገዛእ ርእሶም ባዕላቶም ከላልዩና ድማ ንዓኣቶም ክሓድጎ እየ። ፍረዝጊ ብኣኻ ክጅምር፣ ምስ ገዛእ ርእስኻ ከተላልየና። ስመይ ፍረዝጊ ሕዝቅያስ እዩ ዝበሃል። Thank you very much። የቐንየለይ። ፍረዝጊ ሕዝቅያስ ዝበሃል፣ ኣብዚ ሚነሶታ እየ ዝቕመጥ ማለት እዩ። ንዝሓለፈ 32 ዓመታት ከም ሞያ ስርሐይ ነርስ እየ። ኣብ ሬዚደንሻል ማለት ሲ ኣብ ሃስፐስ እየ ዝሰርሕ። ሃስፐስ ማለት ድማ ኣብ ኢንድ ኦፍ ላይፍ ማለት ሲ ኢንድ ናይዛ ዓለም እዚኣ ሰባት ዝሰናበትሉ፣ ብሕማም ኣዝዮም ዝጸንከሮም እሞ ከመይ ገይሩ እቲ ኩነታቶም ማለት እቲ ምልክታት ሕማሞም ወይ ከዓ ሲምፕተም እቲ ይቃለለሎም እዩ ስርሐይ። ከም ሱፐርቫይዘር፣ ነርስ ሱፐርቫይዘር፣ ማናጀርን ኮይነ ይሰርሕ ማለት እዩ። ብታይትለይ RN ሱፐርቫይዘር ኬዝ ማናጀር። Thank you ፍረዝጊ፣ ኣብዚ ብምርካብካ ኣዚና ኢና ነመስግነካ። ጎይታ ይባርኽካ። ዶክተር ዮናታን፣ ምስ ነብስኻ ከተላልየና ዕድል ክበካ። መጀመርያ የቐንየለይ ስለዚ ዕድል። ሽመይ ዮናታን ኢዮብ በርሀ ይበሃል። ኣብ ኣስመራ ተወሊደ ዓብየ። ንኣሜሪካ ብ2008 መጽየ። ኣብ ዋሽንግተን ዲሲ ንቁሩብ ዓመታት ኣብኡ ትምህርተይ ኣጽኒዐ፣ መሊሰ ንሚነሶታ ኸኣ ናብዚ ግራጁዌት ስኩል ዩኒቨርሲቲ ኦፍ ሚነሶታ ፋርም ዲ ከጽንዕ መጽየ። ብ2016 ብዳክተር ኦፍ ፋርማሲ ግራጁዌት ገይረ። ሕጂ ምስ ሓደ ፕራይም ቴራፒቲክስ ዝተባህለ ትካል ሓደ ካብቶም ኣብኡ ዘለዉ ክሊኒካል ፋርማሲስት ኮይነ ይሰርሕ ኣለኹ። እዚ ይመስል ብሕጽር ዝበለት ናተይ ድሕረ ባይታ ማለት እዩ። ጽቡቕ ብጣዕሚ ዶክተር ዮናታን፣ ኣዚና ኢና ነመስግነካ ኣብዚ ብምምጻእካ። ናብቲ ናይ መጀመርታ ሕቶና ንክንከይድ ማለት እዩ። ኮሮና ቫይረስ እንታይ እዩ? ምንጩ ኸ ካብ ምንታይ እዩ ክትነግሩና? ዶክተር ዮናታን ብኣኻ ክጅምር። ሕራይ። ኮሮና ቫይረስ መቸም ዳርጋ ኩሉ ሰብ ኮሮና ኮሮና ኣብ ዘዝኸዶ ሚድያ ዝሰምዖ ዘሎ እዩ። ብሓፈሻ ኮሮና ቫይረስ ሓደ ካብቶም ካብ እንስሳታት ብብዝሒ ዝረአ ቫይረስ ክነሱ፣ ግን ኣብ ደቂ ሰባት ከዓ ዝተረኣየ ኣብዚ ቀረባ ግዜ ማለት እዩ። ሕጂ መፂኡ ዘሎ ኮሮና ቫይረስ እሱ እዩ። ኮሮና ክበሃል ከሎስ ንዑ እዩ ብዙሕ ሰብ ሪፈር ዝገብሮ፣ ግን ከባቢ ሸውዓተ ዓይነት ኣለዉ ኮሮና ቫይረስ ማለት እዩ። እቶም ኣርባዕተ ንብዙሕ ግዜ ኣብ ደቂ ሰብ ዝመሓላለፉ ዝነበሩ እዮም። ከማን ከምዚ ሰዓል ገለ ዘምፁ ዝነበሩ ቫይረስ ማለት እዩ። እዚ ናይ ሕጂ ኮሮና ቫይረስ 2019 ግን ፍልይ ዘብሎ ካብኦም ኣብዚ 2019 ኣብ ቻይና ካብ መንካዕ፣ ምንጩ ብካልእ ብፔንጉሊን ዝበሃል ብኡ ምስ ሓለፈ እቲ ቫይረስ ናብ ሰብ ክለጋገብ ጀሚሩ ማለት እዩ። ሕጂ እቲ ቫይረስ ኣብ ውሽጢ ወዲ ሰብ ብስርዓተ ምስትንፋስ ኣብኡ ኣትዩ ናይ ምርባሕን ናይቲ ሳምቡእ ፌል፣ ናይ ኒሞንያ ወይ ድማ ብኡ ተመሳሳሊ ጌርካ ናይ ሰብ ናይ ምቕታል ተኽእሎ ኣለዎ ማለት እዩ። ብኣዝዩ ፍጡን ዝላባዕ ሕማም እዩ፣ ቫይረስ እዩ። እቲ ሕማም ብኡ ዝመጽእ ከኣ ኮሮና ቫይረስ ዲዚዝ 19 በሃል ማለት እዩ። እዚ ኮቪድ 19 ክንብል ከለናስ እቲ ሕማም በዚ ኮሮና ቫይረስ ዝመጸ ማለት እዩ። እቲ ብልክዕ እቲ ቫይረስ ንዑ ዘምጽእ ኮላይ ሳርስ ኮሮና ቫይረስ 2 ይበሃል ማለት እዩ። እዚ ይመስል ጀስት ብሓፈሻ። Thank you። ፍረዝጊ፣ ካብ ወገንካ ከመይ ጌርካ ምገለጽካዮ? ልክዒኡ ጽቡቕ ገይሩ ገሊጽዎ ኣሎ። መቸም ብሕክምና ወይ ከዓ ብሳይንሳዊ መንገዲ ንዘይፈልጦ ሰብ ከተረድኦ ኣዝዩ ኣሸጋሪ እዩ። ምክንያቱ ኢንፌክሽን ወይ ከዓ ሕማም ዘምፅኡ ነገራት እንታይ እዮም ኢልና እንድሕር ሓሲብና ሲ ባክቴርያ ኣለዉ፣ ፈንገስ ኣለዉ፣ ካልኦት እውን ኣለዉ፣ ቫይረስ ድማ ኣለዉ ማለት እዩ። ቫይረስ ብዙሕ ነገር እዮም ዘኸትሉ። ከምዚ ንምሳሌ ዝተራ ሰዓል ዘምፅኡ ካብኦም ዘርኢ ቫይረስ እዮም ማለት እዩ። ብዙሕ ዓይነት ሕማም ዘስዕቡ እዮም። ደቀቕቲ ህዋሳት እዮም። ሕጂ በዚ ንዘራረበሉ ዘለና እዚ ኮሮና ቫይረስ ዝተባህለ ድማ መብዛሕትኡ ባይ ዘ ወይ እቲ ሽሞም ካብ መብዛሕትኡ ሕክምና ሲ ካብ ላቲን ወይ ከዓ ናይ ግሪክ ተርም ዳርጋ እዩ ዝመስል ብኸምኡ እዩ ዝብል። ስለዚ ኮሮና ማለት ክራውን ማለት እዩ። ክራውን ወይ ከዓ ቆቢዕ ዘለዎ ማለት እዩ። ዘውዲ ዘለዎ ዓይነት እዩ ኣብ ማይክሮስኮፕ ክረአ ከሎ ማለት እዩ። ስለዚ ብዙሓት ቫይረስ ኣለዉ ኣብዚ ዓዲ ኣብዚ ኣሜሪካ ንነብረሉ ሲ ኣብ ዓመት ክሳዕ ምናልባት ዶክተር ዮናታን ስታቲስቲክስ ክሕግዘኒ ንኽእል እዩ እምበር ብዙሓት ሰባት እዮም ዝሞቱ ካብዞም ሕጂ በዚ ኮሮና ቫይረስ ብተላባዒ ሕማም ሞይቶም ዘለዉ ንላዕሊ ኢንፍሉዌንዛ ዝበሃል ዝቐትሎም ይበዝሑ። እሱ እውን ናይ ቫይረስ ጠንቂ ማለት እዩ። ስለዚ ቫይረስ ብጣዕሚ ደቀቕቲ ህዋሳት ኮይኖም ንሰብ ሕማም ሳዕቤን ዘምፅሉ ማለት እዮም። እዚ ግን ፍልይ ዝገብሮ ከምዚ ዶክተር ዮናታን ክብለና ዝፀንሐ ካብ ጫፍ ናብ ጫፍ ዓለም ሲ ኣብ ውሽጢ ሓፂር ግዜ ኣብ ውሽጢ ኣርባዕተ ሓሙሽተ ኣዋርሕ ዘይኣክል ንሙሉእ ዓለም ኣጣዊዕዋ በቃ ንሰብ ቀይቀይ ኣቢልዎ ብፍርሃት ብራዕዲ ብኩሉ ኣዝዩ ኣሸጊርዎ ዝርከብ ዘሎ እዩ። ሕጂ ዓለም ተ ናይ ሕክምና ናይ ዓለም ሓለዋ ጥዕና ኮነ ዋላ እዞም ናይ ዝዓዲ ዘለዉ CDC ዝበሃሉ ከምኡውን ካልኦት ዓበይቲ ትካላት ናይ ሕክምና ፓንደሚክ ኢሎሞ። ፓንደሚክ ማለት ድማ ዓለም ለኻዊ ወይ ድማ ሃገር ጠቀስ ማለት እዩ። ስለዚ ኣዝዩ ብሓፂር ግዜ ዝላባዕ ዘሎ እዩ። ከምዚ ንሰምዖ ዘለና መዓልቲ መዓልቲ ትማሊ ዝነበረ ስታቲስቲክስ ክንደይ ሰባት ተታሒዞምን ሞይቶምን ሎም መዓልቲ ፍሉይ እዩ። ብጣዕሚ ኣዝዩ ስቲፕ ዝኾነ ግራፍ ወይ ከዓ ዝቀላጠፍ ዘሎ ነገር እዩ። ስለዚ ተላባዒ ሕማም ስለ ዝኾነ ፍሉይ ይገብሮ ማለት እዩ ካብቶም ካልኦት ቫይረሳት። ኣብኣ ቁሩብ መብርያ ክትቡና ማለት እዩ። ብጣዕሚ እዩ ዝላባዕ ዘሎ እዚ ሕማም እዚ ከምቲ ክትብሎ ፅናሕካ እሞ ከመይ ገይሩ እዩ ብቕልጡፍ ንኣብነት እቲ ስታቲስቲክስ ከማናይ ኣብ ሓደ ሰሙን ዝፀንሐ ቁፅርን በዚ ቫይረስ ዝተታሓዙ ሰባት ወይ ካብኡ ድሞቱ ዘለዉ ማለት እዩ ኣብ ዝቕፅል ሰሙን ወይ ኣብ ዝቕፅል መዓልትስ በቃ ኣዝዩ እናበርትዐ እዩ ድኸይድ ዘሎ እሞ እስኪ ቁሩብ ከተረድኡና ማለት እዩ ከመይ ገይሩ እዩ ድላባዕ ዘሎ? እቲ ቀንዲ ምኽንያት መላብዒኡ ኮይኑ ዘሎ ካብዚ እዋን እዚ እንታይ እዩ? ያ ጃስት ብሓፈሻ ነቲ ምርድኡ ክጥዕመልናስ ምስቶም ካልእ ብቫይረስ ዝመፁ ሕማማት እንታይ ይመሳስሎ እንታይ ከዓ ይፈልዮ ኢልና ክንርኢ ይሕግዘና ኮይኑ ይስምዓኒ። ምናልባሽ ሕጂ ብዛዕባ እዚ ጉንፋዕ ወይ ድማ ሰዓል ንብሎ ክመሓላለፍ ክንሪኦ ከለና ሰብ ይስዕል እሞ ዝኾነ ካብ ሳምቡኡ ብዝወፅእ ዘሎ ነጠብጣብ ኣብኡ ይፀንሕ እቲ ቫይረስ። እቲ ምስኡ ዝፀንሐ ሰብ ወይ ድማ ንዕኡ ዝተንከፈ ከዓ ብኡ ገይሩ ክመሓላለፍ ብዙሕ ግዜ ንዕዘብ ማለት እዩ። ወይ ዝኾነ እሱ ዝሓዞ could be ማዕፆ ወይ ድማ ዝኾነ ጣውላ እቲ ሰብ ስዒሉ ናቱ ክስታይ ዘለዎ ምስ ሓዝካ ሽዑ ኣብ ኣፍንጫኻ ኣብ ገፅካ ኣብ ድሓዝካሉ ግዜስ እቲ ቫይረስ ናብቲ ናትካ ናይ ስርዓተ ምስትንፋስ ናይ ምእታው ዕድል ይረክብ እሞ ብኡ ገይሩ እቲ ኢንፌክት ትኸውን ኣለኻ ማለት እዩ። እዚ ግን ካብቲኦም ካልኦት ዕርዩ ዝፈልዮ ነገር እቲ ምልክት ዋላ ከየርኣኻ ክነስኻ እቲ ከተመሓላልፎ ትኽእል ከምኡ ዝብል ብብዝሒ መፅናዕታት እዩ ዘርኢ ዘሎ። ሕጂ ከምኡ ብምዃኑን ቅልጡፍ ክላባዕ ብምኽኣሉን ካብቲኦም ኣዝዩ ክስታይ ቅልጣፈ ኣለዎ ኣብቲ ናብ ብዝሒ ሰብ ናይ ምኻድ ማለት እዩ። ብኸምኡ እዩ ከዓ እቲ ቁፅሪ ካብ መዓልቲ ናብ መዓልቲ ይዕርዩ እንዳወሰኸ ዝኸይድ ዘሎ ማለት እዩ። ምክንያቱ ኣብ ሓደ መዓልቲ በቃ ዳብል እንዳኾነ ኣብ ክልተ መዓልቲ ዳብል ዝኸውን እቲ ቁፅሪ። ሕጂ ምስ ከምኡ ብኸምኡ ክንሪኦ ንኽእል ማለት እዩ። እቲ ቀንዲ ጠንቂ መመሓላለፊ ግን በቲ ካብ ኣፍ ዝወፅእን እንታይ ንብሎ ነጠብጣብ ወይ ድማ ምስትንፋስ ዝወፅእ ነገራት ሳርፌስ ብምሓዝ ኢድካ ብኸምኡታት ይመሓላለፍ ማለት እዩ። ከመይ ጌርና ኸ ክንከላኸሎ ንኽእል? ኣብዛ ዶክተር ዮናታን ዝበላ ክውስኸላ እንድሕር ኮይነ ሲ፣ እታ ሕቶኺ ሲ፣ ንምንታይ እዩ ከምዚ ኢሉ ቀልጢፉ ዝላባዕ ዘሎ እንዲኺ ኢልኪ፣ ልክዕ እዩ እቲ ዝብሎ ዘሎ። ናይ ስርዓተ እስትንፋስ ጸገም ስለ ዝኾነ ኣብ ሳምቡን ኣብ ጎሮሮን ኣብ ኩሉ እቲ ናይ ኣፍንጫ ውሽጢ ዘሎ ዝሰፍር ቫይረስ ስለ ዝኾነ፣ ዝመሓላለፈሉ ምኽንያት ከምቲ ዶክተር ዮናታን ዝገለጾ፣ ብሕዕ ምስ በልካ ወይ ዕንጥሾ ምስ በልካ፣ ምስ ጥፍጣፍ ወይ ምስ ምራቕ ምስ እዩ ዝወፅእ። ምክንያቱ ሰብሲ ክዛረብ ከሎ፣ ከተንፍስ ከሎ፣ ሕዕ ክብል ከሎ፣ ዕንጥሾ ክብል ከሎ ሲ ካብ ምስቲ ዘሎ ሞይስቸር ወይ ከዓ ምስቲ ምራቕ ክወፁስ ግድን እዮም እቶም ቫይረስ፣ ብኦም እዮም ዝመሓለፉ። እቲ ነዚ ቅልጡፍ እዩ ንዓለም ሙሉእ ከምዚ ገይሩ ከናውፃ ወይ ከዓ ነቕነቕ ከብላ ዝገበሮ፣ ራዕዲ ክፈጥረላ ዝገበሮ ምኽንያት ግን ንምንታይ ከምኡ ኢሉ ራብዓ ኣሎ እንድሕር ኢልኪ፣ ዓለም ሎሚ ኣዝያ ጸቢባ እያ ዘላ ብጣዕሚ። ምኽንያቱ ሰባት ብዙሕ እቲ መራኸቢ ቀደም ሲ ብባሕሪ ውሑድ ግዜ እዩ ነይሩ ማለት ሲ፣ ቀደም እንድሕር ዳ ነዊሕ ዓመታት ከይድና ንድሕሪት ተመሊስናስ መጓዓዝያ ናይ ወዲ ሰብ ከምዚ ሕጂ ዘሎ ኣይነበረን። ሕጂ ግን ንምሳሌ ካብ ቻይና እዩ ተላዒሉ ንብል ኣለና ምሽ? ካብ ቻይና ተላዒሉ ሲ እንድሕር ካብ ቻይና ክልተ ነፈርቲ ወይ ሰለስተ ኣርባዕተ ነፈርቲ ናብ ዝተፈላለየ ክፋል ዓለም ከይደን ሲ ኣብ ውሽጢ 24 ዘይኣክል ግዜ ሲ ንኸላብዑስ ዓቢ ተኽእሎ እዩ ዘሎ። ሓንቲ ንኣውስትራልያ ትኸይዳ፣ ሓንቲ ንስካንዲኔቪያን ካንትሪስ ትኸይዳ፣ ሓንቲ ንጀርመን እንድሕር ከይዳ፣ ሓንቲ ድማ ንኣፍሪቃ እንድሕር ከይዳ፣ ናብዚ ዓዲ እንድሕር መፅያ ኦረዲስ ሓንቲ ሓንትስ ሂበን ኣለዋ። ካብኡ ነቲ ንሳቶም ዝሓዝዎ ናይ ፕሌን መደገፊ ድዩ ነቲ ገለ ድዮ ብኸምኡ ገይሩ ምስ ዝመሓለፍ ድማ ከይዱ ድማ እቶም ሰባት ካብኡ ዝወፁ ድማ ናብ ካልእ እንደመሓለፍዎ ስለ ዝኸይድ ኣብ ውሽጢ ሓፂር ግዜ ብኸምዚ ስለ ዝላባዕ እዩ። ሕጂ ኣብቲ ቀፂልና ኣምሹር ክንዘራረበሉ ኢና ኢለ ይሓስብ። ግን እሱ እቲ ዋና እቲ ቅልጡፍ ገይርዎ ዘሎ ኢለ ዝኣምን። ቴንክ ዩ ፍረዝጊ። ናብታ ሕቶይ ክምለስ ማለት እዩ። እዚ ከምዚ ኣዝዩ ተላባዒ ኮይኑ ዘሎ ሕማም ሲ ክንከላኸለሉ ዘለና ነገራት ተዋሂብና ነይሩ። ግን ዝያዳስ ኣስፋሕ ኣቢልኩም እንተትነግሩናስ ፅቡቅ ኮይኑ ይስማዓኒ እሞ፣ ህዝብናስ ብምንታይ ገይሩ ክከላኸሎ ይኽእል ነዚ ቫይረስ እዚ? ያ፣ እዚ ኣዝዩ ካብቲ ካልእ ሕማማት፣ ተላብዒ ሕማማታት ፍልይ ዘብሎ ነገር ከምዚ ዝቕልጥፎ ዘሎ ኣካይዱ ንመላእ ህዝቢ ዓለም ከረኻኽበሉ ዝኽእል ከም ምዃኑ መጠን እቲ መጀመርያ ሓደ ውልቀ ሰብ ክገብሮ ዘሎ እቲ ዝወሃቦ መምርሒታት ብግቡእ ምኽታል ማለት እዩ። እሱ ኮላይ ኣብቲ ምክንኻን፣ ኣብቲ ምክልኻል ዘትኮረ እዩ እቲ ቀንዲ። ምኽንያቱ እዚ እቲ መድሃኒት ገና ብሕጂ ዝተረኽቦ ነገር ኣይኮነን። ሕጂ ከመይ ጌርካስ በቲ ተፈሊጡ ዘሎ፣ ተበፂሑ ዘሎ ስነ ፍልጠት፣ በቲ ተበፂሑ ዘሎ ምኽሪ ሞያውያን ሲ ከመይ ጌርካ ግቡእ ፕሪቨንሽን ወይ ምክንኻን፣ ንኣብነት ካብቲ ተን ቀንዲ ዝበሃላ ዘለዋ ሕጂ ርሕቀትካ ምሕላው፣ ምስ ሓደ ሰብ ክትዛረብ ከለኻ ዘለካ ርሕቀት ማለት እዩ። እሳ ከባቢ 2 ሜትሮ ማለት እዩ ዝኸውን ዘሎ። ክንድኡ ተረሓሒእካ ኣብ ፓብሊክ፣ ኣብ ህዝቢ ዘለዎ ቦታ ክትከይድ ከለኻ ብግቡእ ኢድካ እንዳንፃህካ፣ ቀጻሊ ኢድካ ምሕጻብ። እዛ ዓበየት ነገር፣ እቲ ቫይረስ ኣብ ኢድካ ስለ ዝሓዝካዮ ኣይኮንካን ትሓምም። ኢድካ ናብ ኣፍንጫኻ፣ ናብ ኣፍካ፣ ናብ ዓይንኻ ስለ ትትንክፎ ብቐጻሊ፣ እቲ ቀንዲ ክትገብሮ ዘለካ ምሕጻብ ደጋጊምካ ወይ ብኣልኮል መሳሊ ጌርካ ምንጻህ ማለት እዩ። ዝኾነ ብፍላይ ብዝሒ ሰብ ዝተንክፎ ነገራት፣ ማዕጾ፣ ዝኾነ ብዝሒ ሰብ ዝትንክፎ ኣከባቢ እንተ ደኣ ትከይድ ከለኻ ማለት እዩ። ድሓር ኣብ እኩብ ሰብ ከዓ ዘይምእካብ ማለት እዩ። ስጋብ እቲ ተኣዊጁ ዘሎ መምርሒ፣ እቲ ኣብ ቁፅፅር ስጋዕ ዝኣቱ እቲ ሕማም ማለት እዩ። እሶም እቶም ቀንዲ ኮይኖም ዝስማዓኒ። ምናልባት ፍረዝጊ ተወሳኺ ዘለዎ ክእል እዩ። ወልክዕ እሱ እንድዩ እቲ ነገር። ሓደ ኢንፌክሽን ማለት ብናይ ኢንፌክሽን ኮንትሮል ማለት ሲ ከመይ ጌርካ ካብ ተላባዒ ሕማም ንምድሓን ሲ ብዙሕ ሳይንሳዊ መምርሒታት ኣሎ። ኢንፌክሽን ቼን ዝበሃል ኣሎ። ቼን ማለት ሲ ንምሳሌ ሕጂ እዚኣን እዚኣን እንተተተሓሒዘን ሲ እንድሕር ዘፈላለየን ከመይ ገይረ ከረዳእኪ መጀመርያ እስከ ሓደ ብሪጅ ንበል ንምሳሌ ሓደ ድልድይ እንድሕር ሃልዩ ኮይኑ ሲ እቲ ድልድይ እንድሕር ተሰይሩ ኮይኑ ሲ መኻይን ካብ ምሓላፍ ኣይክእላን እየን ኣይኮነን ድዩ? ክዕረ ኣለዎ። ምስ ተዓረየ ግን ድሕር ዳ ተጋጢሙ ከድነን ሓልፋ ማለት እዩ። ስለዚ ኢንፌክሽን ቼን ዝበሃል ድማ ኣሎ። ስለዚ እቲ ቼን ከመያ ሰርክል እያ። በቃ ሚሲ ካብ ሓደ ነገር ናብ ሓደ ነገር እንድሕር ክኸይድ ኮይኑ ሲ መንገዲ ክህልዎ ኣለዎ። መጀመርያ ነገር እቲ ህዋስ ክህሉ ኣለዎ። እቲ ጠንቂ ማለት እቲ ቫይረስ ንብሎ ዘለና እሱ ክህሉ ኣለዎ። እሱ እቲ ሕማም ዘስዕብ ማለት እዩ። ሕማም ዘስዕብ ድማ ካብ ሓደ ነገር መፂኡ ናብቲ ሰብ ምስ ኣተወ እቲ ሰብ ይሓምም። ምስ ሓመመ ሕጂ ሬዘርቮር ወይ ከዓ መዕቆሪ ናይቲ መዕቆቢ ናይቲ ህዋስ ኮይኑ ኣሎ፣ ሓሚሙ ኣሎ ማለት እዩ። ስለዚ ካብኡ ንኽሳገር ሲ መንገዲ ክህሉ ኣለዎ። ስለቲ መንገዲ እንታይ እዩ? በየናይ ዓይነት መንገዲ እዩ ዝወፅእ? ብኣፉ እዩ ዝወፅእ ወይ በፍንጭኡ ድዩ ዝወፅእ? እንጭሾ ምስ በለ ኢልና ኣለና ኣይኮነን ድዩ? እንጭሾ ምስ በለ እቲ ድሮፕሌትስ ወይ ከዓ እቲ ምራቕ ወይ ከዓ ሳላይቫ ካብ ኣካላቱ ምስ ወፀ ኣብ ሳርፌስ ዝኾነ ነገር ጣውላ ድዩ ኣብ ግሮሸሪ ከይዶም ሰባት ዕሹዕ ምስ በሉ ኣብ ፕላስቲክ ድዩ ክዓልብ ዋላ ኣብ ማዕፆ ኣብ ኢዶም ዕሑዕ ኢሎም ምስ ኣበሉ ድዩ ካብኡ ክብል ብዙሕ ዓይነት ተኽእሎታት እዩ ዘሎ። ብዙሕ ሳርፌስስ ክተሓዝ ይኽእል እዩ። ስለዚ ካብኡ ናብቲ ምስ ተሳገረ ካብኡ ድማ እቲ ሰብ ድተንከዮ እሱ ድማ ሒዝዎ ይኸይድ ማለት እዩ። ነቲ ሓደ ድማ ከምኡ ገይሩ ካልእ ነገር ምስ ሓዘ ካብኡ እንዳቐፀለ ይኸይድ ማለት እዩ። ስለዚ ከመይ ጌርካ ኢኻ ነዚ ትከላኸሎ ንዝብል ዋላ ሳይንስ ኣይኮነን እቲ ዋና በቃ ርድኢት ጥራይ ዘድልየካ ማለት እዩ። ስለዚ እቲ ዋና ነገር እንድሕር ዳ ክትጥርጥር ኣለካ። ሕጂ ሲ ንምንታይ ብዙሕ ግዜ ከይንሓስቦ ንኽእል ኢና። ንምሳሌ ኣብ ሰንበት ቤተ ክርስቲያን ምስ መጻና እዚ ንሓደ ሰብ ሰላም ምስ በልካዮ ጎረርኡ እንድሕር ዳ ሓርኪኹ ሰሚዕካዮ እንታይ ዳ ኮይንካ ምስ በልካዮ ሰዓል ሒዝኒ ይብለካ ምሽ? ግን ሰዓል ሒዝኒ ኣሎ እሞ ሰላም ከይብሎምስ ኢሉስ ክሓስብ ክከላኸለልካስ ግድን ይግብኦ ነይሩ። ስለዚ ምስ ነገረካ ግን መጠንቀቕታ ስለ ዝሃበካ ኢድካ ክትሕፀብ ኣለካ ማለት እዩ። ሕጂ ብሬክ ትገብር ኣለኻ፣ ነታ ብሪጅ ሲ ትቆርፃ ኣለኻ ማለት እዩ። ስለዚ እቲ ምምሕላፍ ምእንቲ ጠጠው ክብል ከምኡ ብዙሕ ዓይነት ቀፃሊ ነገር ክትገብር ትኽእል ኢኻ። እታ ዋና ነገር ኢድካ ምሕፃብ እዩ። እንድሕር ኢድካ ዘይትሕፀበሉ ኩነታት ሃልዩ ኮይኑ ድማ ብዙሕ ምናዳ ሕጂ ርኢኹሞ ብዛዕባ እዚ ክቱር ዝኾነ ነገር ኢና ንዛረብ ዘለና። ከተማ ተዓፅዩ ኣሎ። ኣብዚ ከተማ ሕጂ ዓንቱ ክንመፅእ ከለና እንድሕር ርኢኹም ሲ መኻይን የለዋን። ምክንያቱ ብገቨርነር ደረጃ ስለ ዝተኣወጀ ማለት እዩ። ዝተኣወጀሉ ምክንያት ድማ ኣዝዩ ከቢድ ስለ ዝኾነ እቲ ኩነታት ማለት እዩ። ስለዚ ከቢድ ኩነታት ስለ ዝሃለወ ነዚ ድማ ክብድ ዝበለ ስቴፓት ወይ ከዓ ተግባር ክትገብሮ ዘለካ ነገር ኣሎ። እቲ ሓደ ኢድ ምሕፃብ ኢልና ኣለና። እቲ ካልእ ርሕቀትካ ኢልና ዓንቶ ርሕቀትካ ሲ ካብ 6 ፊት ወይ ከዓ ሜትሮ ሕጂ እንዳውም እንዳሕፀርዎ እዮም ዝኸዱ ዘለዉ፣ እንዳንውሕዎ ከዱ ኣለዉ። ምክንያቱ ተኽእሎ ኣሎ ኣብቲ ኣየር ንክፀንሕ ዕሑዕ ምስ በለ ሓደ ሰብ ሲ ኣብ ኣየር ክፀንሕ ስለዚ ርሕቀትካ ክህልወካ ኣለዎ። እዚ እቲ ሓደ። እቲ ካልእ ኣብ ብዙሓት ሰባት ኣብ ዝእከብሉ ቦታ ኣድላይነት ክሳዕ ዘይብሉ ዘይምኻድ እዩ። ዘይምኻድ ምክንያቱ ኣይትውፅኡ ተተባሂሉ ኣይትውፅኡ እዩ። ኣድላይ እንተኮይኑ ድማ ክትጥንቀቀሉ ዘለካ ነገራት ድማ ኣሎ ማለት እዩ። ሕጂ ንምሳሌ ኣነስ ሎሚ ንግሆ ሲ ኣብ ስራሕ ስለ ዝቐነኹ ሙሉእ ቅነ ኣብ ግሮሸሪ ክገብር ነይሩኒ። ግሮሸሪ ክገብር ምስ ከድኩ መስርዕ ነይሩ። ኩሉ ሰብ ማስክ ገይሩ ኢኻ ትሪኦ፣ ግሎቭ ገይሮም ኢኻ ትሪኦም። ወላ ገለ ክትኣቱ ከለኻ እውን ሕጂ ስታይ ይህቡኻ እቲ ዋይፕ ኣብዞም ዓበይቲ ትካላት ከም በዓል ሳምስ ክላብ። ሕጂ እቲ ዋይፕ ምስ ሃቡኻ ነቲ ካርት ነቲ ኢድካ ዝሕዞ ትፀርጎ ማለት እዩ። ስለዚ ናይ ምቕታል ተኽእሎ ኣሎ ማለት እዩ። ሕጂ ከምኡ ኢልካ ምስ ፀናሕካ ግን ሰባት ክትከይድ ከለኻ ዋላ ክትንፍሱልካ ዕዑዕ ክብሉልካ እውን ይኽእሉ ስለ ዝኾኑ ዲስታንስካ ምሕላው ኣድላይ እዩ። ብድሕሪኡ እቲ ተልዕሎ ነገራት ኩሉ ንባዕሉ በቃ ክትጥርጥሮ ኣለካ ኮንታሚኔትድ ከም ዝኾነ። ባይ ዘ ወይ ክምለስ እየ ናብኣ እሞ ራዕዲ ከሕድር ኣይኮንኩን ጠርጥሩ ክብል ከለኹ ኣብ ዝብል ዘለኹ ልዕሊ ኩሉ እቲ ሓለዋ ናይ እግዚኣብሄር ተዘይሓሊካ በዚ ንሪኦ ዘለና ዓለም ትላብዖ ዘላ ዋላ ሓንቲ ክተምልጠሉ ትኽእል ኣይኮን። ኣነ ሕጅስ ከም ነርስ ክሰርሕ ከለኹ ሲ ክመፀኒ ምዃኑ ሲ ብጣዕሚ እየ ዝፅበዮ ማለት እዩ። ክኸውን ይኽእል እዩ፣ ተኽእሎስ ዓብዪ ዘሎ ማለት እዩ። ስለዚ ክትገብሮ ዘለካ ክትክእል ክትገብር ዳ ኣለካ እምበር በዚ ራዕድን ፍርህን ክኣትወና ኣይኮነን። ስለዚ ጠርጥሩ ክብል ከለኹ ዝሓዝካዮ ነገር ሲ ኩሉ ግዜስ ኮንታሚኔት ከም ዝኾነ ካልእ ሰብ ቅድሚኻ ሒዝዎ ከም ዝነበረስ ክትሓስብ ግድን እዩ። ስለዚ ካብኡ ምስ ወፃእኻ እንታይ ክትገብር ኣለካ ኣገዳሲ እዩ። ኣብ መኪናኻ ምስ ልዕሊ ኩሉ ኣካላትካ ከመይ ጌርካ ኢኻ ክትጥንቀቕ ከይሓዝካ፣ ኣፍንጫኻ ከይሓዝካ፣ ዓይንኻ ከይሓዝካ ክሳዕ ኢድካ ወይ ትሕፀብ ወይ ካልእ ምኽንያታት መከላኸሊ እንተሃልዮምኻ እንታይ ከም ዝገብር ክትሓስብ ኣለካ ኩሉ ግዜ። ምክንያቱ ኩሉ ግዜ ስኒ ዝሓዝካዮ ነገር ሲ ክትጠራጠሮ ኣለካ። ክህልዎ ክእል እዩ፣ ሰብ ሒዝዎ ቅድመይስ ክህሉ ክእል እዩ ኢልካስ ክትሓስብ ኣለካ። ንከምኡ ምኽንያት ኣምፅእ ኣለኹ ገለ ንምሳሌ ደሞንስትሬት ኣብ መኪናይ ዘቐምጦ ነገራት ኣሎ። እዚኣ ሕጂ ንምሳሌ ሲ ኮንቴነር ናይ መድሃኒት ዝነበረት እያ፣ ፅረይቲ እያ። ግን ኣብ ውሽጣ እንታይ እዩ ዘሎ እንድሕር ደኣ ኮይኑ ከርእየኪ፣ ኣልኮሆል። ሕጂ እኳ ብጣዕሚ ሃይ ኮሞዲቲ ኮይኑ ኣይርከብን እዩ፣ ግን ቲሹ ማለት እዚ ፔፐር ታወልስ ቆሪፀ ቆሪፀ ከክንዚኣ ዝኾና ብዙሕ የመሊአ ያኡ ሽዑ ሰን ሶክ ገይረ ኣለኹ ብኣልኮሆል ማለት እዩ። ሕጂ እዚ ኣብ መኪናኻ እንድሕር ኣቐሚጥካ ኣገዳሲ እዩ። ሓደ ሽዑ መፍትሒካ ንባዕሉ ኮንታሚኔት ኮይኑ ሎ ክትኣቱ ከለኻ መኪናኻ ኮንታሚኔት ጌርካ ኣለኻ ኢልካ ክትሓስብ ኣለካ። እንድሕር ከምኡ ዘይህልወካ ድማ ፕላስቲክ ዚፕ ጌርካ ድማ እዚአን እውን ከምኡ የመሊአን። እዚ ኩሉ ኣልኮሆል ሶክስ ዝኾነ ነገር እዩ ማለት እዩ። ስለዚ ንምሳሌ ሕጂ ኣነ ኣቑሑተይ መኪናይ ምስ ከፈትክዋ ሲ ነቲ ማዕፆ መኪና የባላሸዮ ኣለኹ ኦረዲ፣ ነቲ ዝሓስክዎ ነገር ኩሉ እስክጥርጥሮ ኣለኒ። ሕጂ እንታይ እየ ዝገብር? ነዚኣ መጀመርያ ኢደይ ይፀርጎ፣ መፍትሐይ ፀሪገ ኣብ ምስ ኣቐመጥክዋ ነታ ማዕፆ ዝሓስክዋ እውን ክፀርጋ ኣለኒ። ስለዚ ክሳዕ ገዛ ዝኣቱ ክሳዕ ኣብ መሕፀቢ ቦታ ዝበፅሕ ሲ ኣትሊስት ናይ ምክልኻል ስቴፕስ ይወስድ ኣለኹ ማለት እዩ። ብድሕሪኡ ገዛ ምስ ኣተኻ ዋላ ክሳብ ሕጂ እንታይ ይብሉና ኣለዉ? እንዲያውም ሕጂ ንምሳሌ ኣብ ሕክምና ስለ ዝኾንኩ ሲ ዋላ ኣብቲ ትረግፆ ነገር ሲ ትሕቲ ሰኣንኻ እውን ሲ ክህልዉ ይኽእሉ እዮም ይበሃል ኣሎ ኣይኮነን? ዋላ ንዑ እውን ፐሮክሳይድ ስፕሬይ ኣለኒ። ንምሳሌ ልክዕ ኣብቲ ጋራጅ ክኣቱ ከለኹ ስፕሬይ ገይረ ይኣቱ። ንኩሉ ሰብ ከምኡ ክገብር ኣይኮንኩን ዝፅበዮ ዘለኹ፣ ግን ኩሉ ግዜ ተኽእሎስ ከም ዘሎ እዩ ዝነግር ዘለኹ። ሕጂ እዚ ሳኒታይዝ መግበሪታት ኣሎ ማለት እዩ። ኣብ ገዛ ምስ ኣተኻ ድማ ነዚ ዝሓዝካዮ ነገር ኩሉ እንድሕር ደኣ ተኸፊቱ ዝዝርበ ካርቶን ኮይኑ ደርብዮ፣ ድሓር ኢድካ ክትሕፀብ ኣለካ። ነቲ ኣቑሑትካ ዘቐመጥካሉ ሳርፌስ ንኩሉ እውን ክትፀርጎ ኣለካ። እዚ ኢታት ስቴፓት እዩ ክውሰድ ዘለዎ። ልዕሊ ኩሉ ግን ኣብ ብዙሓት ሰባት ዝእከብሉ ሰባት ዘይምኻድ እዩ እንተተኻኢሉ። ተቐራሪብካ ዘይምዝርራብ እቲ ኣቮይድ ክትገብሮ ዘለካ እሱ እዩ። ብሳሙና ጌርካ ድማ ምሕፃብ ጥራይ ዘይኮነ ድማ ማይ ጌርካ ዘይኮነ ሳሙና ክንደይ ግዜ ደቂቓ ከም ዝሓፀብ። ንምሳሌ ሲ ገለ ሰባት ሲ እንታይ ይብሉ? እንድሕር ደኣ ምሉእ ምሕፃብ ምእንቲ ኮነልካ ሳሙና ምስ ዕፈርካዮ ሲ "Jesus loves me that I know" ኢልካ ሲ ኩላ እታ መዝሙር ክሳዕ ዝበልካያ ባይደን ፅቡቕ ግዜ ወሲድካ ኣለኻ ይብሉ። ስለዚ እሱ እቲ ኣብ ፓብሊክ ዝእከበሉ ሰባት ዘይምኻድ፣ እዚ ዝበልክዎ ስቴፓት፣ ካልእ እውን ብዙሕ ነገር ክግበር ይከኣል እዩ። ማስክ እንድሕር ደኣ ኣድላይነት ኮይኑ፣ ሕጂ ኣነ ብሕክምና መዳያት ስለ ዝሰርሕ ማስክ ዝገብረሉ መብዛሕትኡ ግዜ ምስ ሕሙማት እንድሕር ደኣ ኢንካውንተር ዝገብር ኣለ ኮይነ ወይ እንድሕር ደኣ ኣብ ኣግሪጌት ዝኾነ እንድሕር ደኣ ሓያለስ ካልኦት ሰባት ምሳይ ዝሰርሑ ሃልዮም ኮይኖም ማስክ ክገብር ግድን እዩ። ግሎቭ ክትገብር ኣለካ። ግን ነቲ ለይ ፓብሊክ ግን ኣገዳሲ ኣይኮነን ንሱ። ኩሉ ግዜ ግን ይቀያየር ኣሎ። ዋላ እቲ CDC ዝብሉና ዋላ እቲ ብሕጊ መንግስቲ ዝንገረና ዘሎ ነገራት እውን ኣዝዩ ይቀያየር ኣሎ ካብ መዓልቲ ናብ መዓልቲ። ስለዚ እሱ እዩ እቲ ስቴፓት ክውሰድ ዘሎ ኮይኑ ይስምዓኒ። ምናልባት ዝሰሓትክዎ ነገር ካልእ ኣለኹን። ኩሉ ጠቒስዎ እዩ ፅቡቅ ገይሩ። እቲ ብፍላይ ከምዛ ክብላ ዝፀንሐ ፍረዝጊ እቲ ትተናኽፎ ወይ ድማ እቲ ትወፆ ኩሉ ግዜስ ማዕረ ክንደይ ዝተቓልዐ ኢልካ ክትሓስብ ፅቡቅ እዩ። ምክንያቱ ዋላ ዕዳጋ ክትገዝእ ኢልካ ዝኾነ ስቤዛስ ካብ ምስ ደቅኻ ትኸይድ በይንኻ ትከይድ ትኽእል ማለት እዩ። ሽዑ ከምቲ ክርእየና ዝፀንሐ ነቲ ሒዝካዮ ዝነበርካ ምናልባሽ ካልእ ሰብ እውን ክሕዞ ዝኽእል ተኽእሎታት ዘለዎ ነገራት ኣትሊስት ንዕኡ በቲ ዝግባእ ጌርካ ኣንፅሂካ ገዛኻ ንክትኣቱ ማለት እዩ። እንተ ደኣ ሰለስተ ኣርባዕተ ተኣኪብካ ከይድካ ግን እቲ ዕድል ናይ ምልካፍሲ ተብዝሖ ኣለኻ ማለት እዩ። ሕጂ ኣብቲ ቀንዲ ግን በቃ ኣብቲ ምሕፃብን ኣብቲ ቀፃሊ ነቂሕካስ ነቲ ዝወሃብ ዘሎ ምኽርታት ከዓ ምክትታል እዩ። ምክንያቱ ካብ ግዜ ናብ ግዜ ሓድሽ ዋላ እዚ ናይ ኣፍ መሸፈኒ እውን ክብሎ ፀኒሑ ፍረዝጊ። ሕጂ እሱ ፅቡቅ እዩ እንተ ደኣ ክርከብ ተኻኢሉ ማለት እዩ። ብፍላይ ኣብ ብብዝሒ ሰብ ዘለዎ ክኸውን ከሎ ፅቡቅ ኣማራፂ እዩ። ግን ብግቡእ ክትጥቀመሉ ኣለካ። ምክንያቱ እሱ እንተ ደኣ ብደይ ግቡእ ክትእትዎን ከተውፅኦን ከለኻ እንተ ደኣ ኣተሓዛኻ ዘይፈሊጥካዮ እሱ ንባዕሉ መሊሱ ከቃልዓካ ክእል እዩ። ወይ ከዓ እሱ ስለ ዘለንስ 2 ሜትሮ ምርሓቕ ኣየድልየንን ኢልካ ክትሓስብ እውን ስለ ዝገብረካ ስቲል እቲ 2 ሜትሮ ምርሓቕ እቲ ኣብ ቦትኡ ከሎ እቲ ምሕፃብ እቲ ማስኬራ ተተገበረ እውን ከምኡ እዩ ኮይኑ ይስምዓኒ ማለት እዩ። ኣነ በዚ ናይ CDC ሪኮመንድ ገይርዎ ዘሎ መሰረት። እታ ትቐፅል ሕቶ ከዓ እንታይ እያስ ሰባት ክገብርዎ ዘለዎም ጥንቃቐታት ክትነግሩና ፀኒሕኩም። እቲ በዚ ቫይረስ እዚ ክልከፍ ዓቢ ተኽእሎ ዘለዎ ኣብዚ እዋን እዚ ኸ መን እዩ? እቲ ምሳኻ ልክብ ኣቢልኩም ክትምልሱለይ ዝደለኻ ሲ እቲ ቫይረስ ኣዝዩ ብርቱዕ ኣሎ ኣብ ሞት ደብፅሕ ማለት እዩ። ሰብ ምስኡ ብዝልከፍ ሲ ራይት ኣወይ ክቐትሎ ድኽእል ወይ ቁሩብ መዓልቲ ፀኒሑ ክቐትሎ ድኽእል። ገሊኡ ከዓ ከም ኖርማል ሰዓል፣ ብርቱዕ ሰዓል መሳሊ ሒዝዎ ኮይኑ ግን ኣብ ገዝኡ ክፀንሕ ድኽእል ኣሎ እሞ፣ ነዚ እንታይ ትብሉና? ብኸመይ ጌርኩም ክትረድኡና ትኽእሉ? ያ፣ ብጣዕሚ ፅብቕቲ ሕቶ እያ እዚኣ። ብፍላይ እዚ ሰብ መታን ዕርዩ ከዓ ፍርሂ ከይሕዞሲ፣ ዝበዝሕ ሰብ ዋላ ምስ ተለኸፈ ዋላ ሓንቲ፣ እቲ ናቱ ተፈጥራዊ ናይ ምክልኻል ስርዓት ይምክቶ እዩ ነዚ። ብኸምኡ እዩ ዝሓዊ። ዳርጋ 80 ካብ ሚእቲ ከማን ዳርጋ ንእሽተይ ምልክታት እዩ ዘርኢ። ከባቢ 20ን ገለን ካብ ሚእቲ ጠቕላላ ምልክት እውን ኣይርእዩን እዮም፣ ይሓዊ እዩ። ሕጂ እቲ ዝተቓልዐ ነቲ፣ ካብቲ ምስ ተለኽፈስ እቲ ናቱ ስርዓተ ምክልኻል ቁሩብ ክዳኸም ዝኽእል ወይ ድማ ኣብ ዝለዓለ ሓደጋ ኣሎ ዝበሃል በዚ ዝወፅእ ዘሎ መፅናዕታት ተሪእናዮ፣ እቶም ዕድመ ዝደፍኡ፣ ካብ 65 ንላዕሊ ካብ ዘሎ 70፣ 80 እንዳኸድካ ክትከይድ ከለኻ ብዕድመ እሱ ሓደ ሞር የቃልዓካ ነቲ በቲ ሕማም ስዕሪኻ ንክትጉዳእ ወይ ናብ ሞት ክትበፅሕ ማለት ዕድልስ እንዳበርትዐ ይኸይድ። ካልእ ከዓ ከምዚ ንቡር ሕማም ዘለዎም ከምዚ could be ደም ብዝሒ፣ ናይ ልቢ ሕማማት፣ ናይ ካንሰር፣ ናይ ሽኮር፣ ነቲ ናይ ስርዓተ ምክልኻል ቁሩብ ኣድክም ዘብል ንቡር ሕማም ዘለዎም ሰባት ብዝያዳ እሶም እውን ከምኡ የርእየና እቲ መፅናዕታት ስጋብ ሕጂ ዘሎ ማለት እዩ። ካብ ቻይና ጀሚሩ ስጋብ ሕጂ፣ ብሓፈሻ እቲ መንእሰይ ደሓን ክኸውን ይኽእል እዩ። ግን ክሓስብ ከሎ ኩሉ ግዜስ ኣነ ዋላ ደሓን እንተኾንኩስ እቲ ቫይረስ ተሰኪመ ግን ናብ ኣቦይ፣ ናብ ኣደይ፣ ናብ ሓወይ፣ ናብ ጎረቤተይ ከብፅሖ ስለ ዝኽእል ኩልና ኢና ክንጥንቀቕ ዘለና በቲ ንኸይነላብዖ ማለት እዩ። ገለ ዝጎደለኒ ዘሎ ምናልባት ዝገበፅ። መን እዮም ዝጥቅዑ ትብል ሕቶ እንዲኻ ሓቲትኪ። ቅድሚያ ግን ዓንተዎ ካብታ ናይ መጀመርያ ዝነበረት ሓንቲ ነገር ተዛሪበ ክሓልፍ እየ። ንምሳሌ እቲ ሓደ ክዛረብሉ ዝቐነዩ እንድሕር ኮይኑስ ጋዝ ስቴሽን እዩ። ሰባት ብዙሓት ስለ ዝሕዝዎስ መን ከም ዝሓዞስ ኣይትፈልጥን ኢኻ። ምክንያቱ ተጓዒዙ ዝመፀ ካብ ርሑቕ ቦታ ድዩ ካብ እቲ ዝተለኽፈ ቦታ ዝመፀ ሰብ ክኸውን ይኽእል እዩ። ስለዚ ከምኡ ዓይነት ፓብሊክ ዝኾኑ ነገራት ክንሓስቦ ኣለና ንክትዝከር እየ። ሕጂ ዝሓተትክዮ ሕቶ፣ መን እዮም እቶም ዝጥቅዑ፣ መን ከ እዮም እቶም ብቐሊሉ ክሓልፍዎ ዝኽእሉ ዝበሃል ነገር እዩ እንዲ ክተዛሪብክ ዘለኺ። ኢሚን ሲስተም ዝበሃል ኣሎ። እቲ ኢሚን ሲስተም ማለት ሲ፣ ብትግርኛ እኳ ፅቡቅ ጌርካ ናቱ ዝኾነ ቃላት ተዘይረኸብኩሉ፣ ኢሚን ሲስተም ናይ ምክልኻል ክእለት፣ ነቲ ሕማም ናይ ምክልኻል ክእለት ወይ ከዓ ዓቕሚ ናይቲ ኣካል ናይቲ ሰብ እዩ ማለት እዩ። ስለዚ ኢሚን ሲስተም ማለት ከመይ ገይረ መረዳእክዎ መሲልኪ፣ ንሓንቲ ሃገር ወተሃደራት እንድሕር ደኣ ዘይብላ ኮይና ዝኾነ ሰብ የብላ። ደንበ ዘይብለን ጠለ በጊዕ እንድሕር ኮይነን ዝኾነ እንስሳ መፅዩ ይኣትወን ማለት እዩ። ከምኡ ድማ እቲ ሰብ እንድሕር ደኣ ጥቑዕ ኮይኑ ድማ ከምኡ እዩ ሒዞ ማለት እዩ። ስለዚ ንመንእሰያት ንድልዱላት ኢሚን ሲስተሞም ወይ ከዓ ናይ ምክልኻል ዓቕሞም ሓያል ዝኾነ እንድሕር ኮይኑ ከም ካልኦት ሰዓል ብዙሕ ከይሃሰዮም ዝሓልፉ ብዙሓት እዮም ዝድሕኑ። እቶም ክሳዕ ናይ ብዙሕ ሕማም ኣዝዩ ፃዕቂ ማለት ክብደት ሕማም ዘምፅኣሎም ክሳዕ ሞት ዘብፅሖም ዘሎ ግን መን እዮም እንድሕር ኢልና፣ ከምዚ ዶክተር ዮናታን ዝጠቐሶ እቶም ሕዱር ሕማም ዘለዎም ማለት እዮም። ገሊኦም ብዕድመ ዝደፍኡ፣ ምክንያቱ ዕድመ እንዳደፋእና ምስ ከድና ግድን እዩ። ኣነሲ መምህር እየ ድማ ከለኹ ይምህር ስለ ዝኾንኩ ነርሲንግ እንታይ ይብል ሓደ ሳብጀክት፣ ዳዓበየ ሳብጀክት ኣብ ነርሲንግ ኣሲስታንስ ትሬን ይገብር ነይሩ ሓደ ግዜ። ስለዚ 6 ሰሙን እዩ ዝወስድ እሞ ካብተን 6 ሰሙን ግን 2 መዓልትን ፈረቓን ዝወስደለይ ነበረሲ ኤጅ ሪሌትድ ቼንጅስ ዝበሃል ኣሎ። ስለዚ ሰብ ክዓቢ ከሎሲ እንዳተለወጠ እዩ ዝኸድ። ምስ ዕድመ ዝመፅእ ለውጢ ኣሎ። ምስ ዕድመ ዝመፅእ ለውጢ ድማ ናብ ድኻም የጋልፀካ ማለት እዩ። እቶም ወታደራት ናትካ፣ እቶም ሴልስ፣ እቶም ዋይት ብለድ ሴልስ ናትካ ክከላኸሉልካ ኣይገብርን ማለት እዩ። ስለዚ ብዕድመ ዝደፍአ ሰብ ይጥቃዕ። ሕዱር ሕማም ዘለዎ ከም ንበዓል ናይ ሳምቡእ፣ ናይ ልቢ፣ ናይ ሽኮርያ፣ እንድሕር ደኣ ሰብ ደትክኽ ኮይኑ ሽጋራ፣ ከምኡ ዓይነት ምሻሎ ጉድኣት ዘምፁ ነገር እሳቶም ጥቑዓት ይኾኑ ማለት እዩ። ብቐሊሉ እቲ ነገር ናብ ኣዝዩ ዝኸረረ ከሳግሮም ይኽእል እዩ። ስለዚ እንድሕር ሓሚሞም ኒሞንያ ዝበሃል ኣሎ ማለት ሲ ማይ ኣብ ሳምቦኦም ንኽፍጠር ኣዝዩ ተኽእሎ ኣሎ ማለት እዩ። ከምኡ ስለ ዝኾኑ እዮም ድማ መብዛሕትኦም እንድሕርና ንሪኦ ኣለና እቲ ስታቲስቲክስ ንምሳሌ ኣብዚ ዓዲ ክንደይ እዮም ሞይቶም፣ ካብቶም ዝሞቱ እንድሕር ርኢኺ ብዕድመ ዝደፍኡ ወይ ከዓ ከምኡ ዓይነት ሽግር ዘለዎም እዮም እቶም ዝጥቅዑ ዘለዉ። ስለዚ እቲ መንእሰይ እንድሕር ኮይኑ ድልዱል ሰብ ዝኾነ ሲ ልክዕ ከም ካልእ ተራ ሰዓል እውን ንቁሩብ ግዜ ሓሚሙ ክሓልፎ ተኽእሎ ኣሎ። እዞም ዝበልናዮም ድማ እንድሕር ደኣ ካልእ ሳዕቤን ዘለዎም ሰባት ሃልዮም ኮይኖም ድማ ክጥቅዑን ክሞቱን ተኽእሎ ኣሎ ማለት እዩ። ኦኬ። ከምቲ ማይልድ ሲምፕቶምስ ንብሎ ማለት እዩ። እንድሕር ኣርእዩ ሓደ መንእሰይ ንኣብነት እንድሕር ኮይኑ ወይ ነቲ ሕማም እቲ ክፃወሮ ድኽእል ኣብ ቤቱ ኮይኑ ክወስዶ ዘለዎ፣ መድሃኒት ስለ ዘይብሉ ማለት እዩ፣ እዚ ሕማም እዚ ክወስዶ ዘለዎ ዓይነት፣ ነቲ ክፍውሶ ደይኮነስ ነቲ ዝስምዖ ዘሎ ቃንዛታት ወይ ካልእ ዓይነት ነገራት ንኽፍውሰሉስ እንታይ እንታይ ነገራት ክወስድ ኣለዎ ኣብ ቤቱ ኮይኑ? ምናልባሽ ሕጂ ካብቶም ላይክ ከባቢ 20ን ገለን ፐርሰንት ጠቕላላ ምልክት ኣየርእዩን እዮም እዩ ዝበሃል ዘሎ ማለት እዩ። በቲ እሶም እዮም ከዓ ቀንዲ ዘመሓላልፍዎ ዘለዉ። ምክንያቱ ኣነ ወላ ሓንቲ የብለይን እንዳበልካ ትራኸብ ምስ ሰብ፣ ድሓር ነቲ ሰብ ተልግበሉ። ሕጂ ካብቶም ምልክት ዘርእዩ ግን እቶም 80 ካብ 100 ካብቶም ምልክት ዘርእዩ ማለት እዩ። ከም ዝበልክዮም ማይልድ ሲምፕተምስ ምሻሎ ፍኹስ ዝበለ እዩ እቲ፣ ከምዚ ተመሳሳሊ ምስ ጉንፋዕ ዝመስል ነገራት፣ ድኻም ስምዖም፣ ረስኒ ገብረሎም፣ ቁሩብ ሓፅሮም ይኽእል ትንፋስ። ግን እሶም እንታይ እዩ ሓደ ካብቲ ክገብርዎ ዝኽእል ነቲ ምልክታት፣ መጀመርያ ነብሶም ክውሽቡ ፅቡቕ እዩ። ምክንያቱ ስድራ ቤቶም ምናልባሽ ኤክስፖዝ ክገብርዎም ስለ ዝኽእሉ፣ ከቃልዕዎም ስለ ዝኽእሉ በቲ ቫይረስ ማለት እዩ። ካብኡ ቀፂሎም ነቲ ዝስምዖም ዘሎ ረስኒ ንዑ ዝሕግዝ መድሃኒት ምናልባት ብቐረባ ክርከብ ይኽእል ፓናዶል፣ ፓራስታሞል እዩ ዝበሃል ኣብ ዓድና፣ ኣብዚ ከዓ ኣሲዶሚኖፊን ወይ ታይለኖል ዝበሃል ሕጂ ነቲ ረስኒ ዝግ ከብል ክጥቀሙሉ ይኽእሉ። ካልእ ዕረፍቲ ከምዚ ልክዕ ከምዚ ሰዓል ዕረፍቲ ሓደ ዓቢ ነገር እዩ። ዕረፍቲ ድቃስ ክህልወካ ከሎ፣ ምክንያቱ እቲ ስርዓተ ምክልኻል ናቶም እቲ ኢሚን ሲስተም እዩ ነቲ ቫይረስ ካብቲ ኣካላቶም ክሊር ዝገብሮ። ሕጂ ኣብኡ ዘትኮረ እዩ ኣብቲ ምልክታት። ምክንያቱ ገለገለ ሰባት ረስኒ ጥራሕ እዩ ዝገብረሎም፣ ካልእ ምልክት ኣይስምዖምን እዩ። ገሊኦም ከዓ ዝበዝሑ ረስኒ ኣለዎም፣ ግን ኩሉ ምልክት ሰለስቲኡ ኣይርእይዎ። እተን ቀንዲ ሰለስተ ሕጂ እታ ረስኒ፣ ሕፅረት ትንፋስ፣ እንድ እታ ካፊን ማለት እዩ እቲ ምስዓል። ገሊኦም ሕጂ ነቲ ምስዓል ከዓ ዝሕግዝ ሓደ ሓደ ኦቨር ደ ካውንተር መድሃኒት ኣሎ፣ ግን ኮምፈርት እዩ። ነቲ ከከምቲ ዘለዎም ምልክታት ማለት እዩ። ሓደ ካልእ ክገብርዎ ዘለዎም ግን ቸክ ክገብሩ ኣለዎም። ምክንያቱ ካልእ ተመሳሳሊ፣ እዚ ሰዓል ከምኡ ተመሳሳሊ ምልክታት ክኸውን ስለ ዝኽእል ኮሮና እዩ ማለት ኣይኮነን። ግን ልክዕ ከም ኮሮና ገይሮም ግን ነብሶም እንተ ደኣ ክጥንቀቁ ፅቡቕ እዩ ንስድራ ቤቶም። ስጋብ እቲ ብመርመራ ዝረጋገፅ ማለት እዩ። ብድሕሪኡ ከዓ ኩሉ ግዜ እቶም ኣብ ዝተፈላለየ ቦታ በቲ ናይቲ ዓዲ ዘሎ ናይ ፓብሊክ ሄልዝ ዝወሃብ መምርሒታት ኣሎ ወይ ስቴፕስ ኣሎ ማለት እዩ። ብቴሌፎን ገይሮም ሪፖርት ዝገብሩ ምስኡ ክኸዱ ማለት እዩ። ምክንያቱ ጀነራል ኢና ንዛረብ ዘለና፣ ካብ ዓዲ ናብ ዓዲ ክፈላለ ክእል እዩ ማለት እዩ። ግን በቲ ኣብቲ ዓዲ ዝወሃብ ዘሎ መምርሒ መጀመርታ ነቲ ሓኪሞም ይነግርዎ እቲ ምልክታት፣ ድሓር ቆፀራ ገይሮም እንተ ደኣ እቲ መርመራ ፖዘቲቭ ኮይኑ ማለት እዩ፣ እንተ ደኣ እቲ ምልክታት ከቢድ ዘይኮነ ኣብ ገዝኦም ክጸንሕ እዩ ዝግበር። ግን ካብ ኩሉ ሰብ ኮንታክት ከርሕቑ፣ ካብኡ ቀጺሎም ኮላይ እንዳበርትዐ ከይድ ከሎ ግን እንተ ደኣ ብፍላይ እዚ ሕፅረት ምስትንፋስ እሱ እዩ እቲ ቀንዲ ዝጥቃዕ ንሞት ዘስዕብ እቲ ስርዓተ ምስትንፋስ እንተ ደኣ ይዕሪ ተጠቂዑ ማለት እዩ። ሕጂ እቲ ናይ ምስትንፋስ ሕፅረት እንተ ደኣ እንዳበርትዐ ከይዱ ወይ ድማ ኮንፊዝ ክኾኑ ጀሚሮም ወይ ናብ እቲ ከንፈሮም ገጾም ናብ ብሉ ናብ ሰማያዊ ገጹ ምሻሉ ሕብሩ እንተ ደኣ ክስታይ እንዳኾነ እሱ ሓደ ካብቲ ምልክት ሕፅረት ኦክስጅን እዩ። ሕጂ ኣብኡ ደረጃ ናብኡ ገጾም ወይ ቃንዛ ኣብቲ ናቶም ቸስት ክስምዖም ከሎ እሱታት እንዳገደደ ይኸይድ ከም ዘርኢ ስለ ዝኾነ ብቕልጡፍ ሓገዝ ክሓቱ ኣለዎም ማለት እዩ። እንተዘይኮይኑ ግን እንተ ደኣ እቲ ምልክታት እንዳሓሸ ወይ ድማ ገና ማይልድ ሃልዩ ኣብ ገዛ ኮይኖም ሲ ነቲ ሕማም ክሓውዩ ዓብ ዕድል እዩ ዘሎ ማለት እዩ። ጥራሕ ምክትታል እዩ እቲ ረስኒ ምዕቃን ከምኡ እንዳገበርካስ እቲ ምልክታት ምክትታል ከምኡ እዩ እቲ ዘሎ። ስጋ ሕጂ እቲ ካብቲ ናይ CDC ወይ ድማ እቲ ዝወፅእ ዘሎ ጋይድላይንስ ማለት እዩ። ያ፣ ኣብኣ ቁሩብ ከተብርሃለይ ዝደሊ ሲ፣ ንኣብነት ኣብ ሓሙሽተ ሰባት ኣብ ሓደ ገዛ ዝቕመጡሉ ማለት እዩ። ሓደ ሰብ እንድሕር በዚ ቫይረስ እዚ ተታሒዙ ኣሎ ኮይኑ ሲ በይኑ እዩ ክውሸብ ዘለዎ ማለት እዩ ምሽ? ግን ኣብ ካልእ ቦታ በይኑ ኣብ ክኸደሉ ኣብ ዘይክእል ግዜ ኸ እንታይ ይግበር ሰብ እዚ? ያ፣ እሳ ሕጂ ብፍላይ ኣብ ህዝብና ወይ ድማ ኣብቲ ማለት ካብ ኣብቲ ምዕቡል ዘይኮነ ሃገራት ዝነብር ሰብ ከምዚ ንፈልጦ እዩ። እቲ ኣብ ሓንቲ ገዛስ ስድራ ሙሉእ ብሓንሳእ ኢኻ ትቕመጥ። ኣዝዩ ኣዝዩ ከቢድ እዩ። ዳስ ብኸምኡ ኢኻ ካብ መጀመርታ እቲ ምጥንቃቕ። ግን ኣብ ዋላ እቲ ዝበልዓሉ ዝሰትየሉ ክፈሊ ጽቡቕ እዩ። እቲ ዋላ እቲ ዓራቱ ድዩ ዝኾነ ከምዚ ላምስያ መሳሊ ጌርካ ወይ ብፕላስቲክ ከምዚ መጋረጃ ከምዚ እንታይ እዩ ዝበሃል፣ እቲ ጋርዶ ማለት እዩ። ሕጂ እቲ ሰብሲ ክስዕል ከሎ ወይ ድማ እቲ እወ፣ ሕጂ እቶም ካልእ ስድራ ቤት ከዓ ተኽኢሎም እውን ኣብ ካልእ ክፀንሕሉ ዝኽእል ኣማራፂ ተህልዩ፣ እቶም ብፍላይ ከምዚ ዝጠቐስናዮ ሜይቢ እቲ ኣቦ ዝኾነ ሕማም ክህልዎ ክእል፣ ኣደ ገለ ሕማም ክህልዋ። ሕጂ መን እዩ ሓሚሙ ብዘየገድስ፣ እቲ እቶም ብዝያዳ ክጥቅዑ ዝኽእሉ እውን ካብኡ እልይ ተበሉ ይሓይሽ። እንተደይ ኮይኑ ግን ነቲ ሰብሲ ክሕዝዎ ዝኾነ ዝሓዞ እሱ ብግቡእ በቲ ምሕፃብ በቃ ሲሪየስሊ ክሳይ ክገብሩ ማለት እዩ። ኣብኡ ዘትኮረ እዩ ማለት እዩ። ግን ብዝያዳ ኣብቲ ዓዲ ብዘሎ በዓል ሞያ እዩ ኣማራፂታት ክፍጠር ይኽእል እዩ። ምክንያቱ ገለገለ ሃገራት ነቶም ሰባት ኣውፅአን ከምኡ ኣብ በይኑ ቦታ የቐምጥኦም እየን። ሕጂ ከምኡ ኣማራፂ ክህልዎ ይኽእል ኣብቲ ዓዲ ኸውን ከዓ ሓደ ሓደ ግዜ። ልክዕ እዩ። ስንዲ እቲ መልሲ እሱ እዩ። እቲ ምፍላይ ዝበሃል ነገር ግን ነዛ ዝበልክያ ሕቶ ሲ፣ ንምሳሌ ሓደ ሰብ እንድሕር ዳ ተታሒዙ እቶም ሰባት እንታይ ይግበሩ? ባይ ዘ ወይ ቅድሚኡ ሲ እዞም ሰባት እዚኣቶም ለጊብዎም ድዩ? ምክንያቱ ምስኣቶም እንድሕር ነይሩ ኮይኑ ሲ ተኽእሎ ኣሎ ኦረዲ። ምክንያቱ ብሓንሳብ እንድሕር ዝበልዑ ነይሮም ኮይኖም፣ እንድሕር ዳ ኣብ ጥቓን ጥቓን ኮይኖም ዝዛረቡ ፀኒሖም ከይተፈልጠ ከሎ፣ ዳትስ ዋይ ኣንተዎ ዝብል ነበርኩ። ንኩሉ ክትጥርጥሮ ኣለካ፣ ዋላ ነቲ ሰብ ኩሉ ሲ ትሑዝ ከም ዝኾነ። ምክንያቱ ገለ ሰብ ምልክት የርኢ፣ ገለ ሰብ ድማ ምልክት ኣየርእን። ስለዚ እንድሕር ዳ ምትሓዙ ሓደ ካብቶም ሓሙሽተ ኣብታ ገዛ ዘለዉ ተፈሊጡ፣ ኩሎም ኣብኣ እዮም ክተርፉ ዘለዎም እምበር ዋላ ሓንቲ ካልእ ኣማራጭ የብሎም። ናበይ እሞ ክኸዱ እዮም? ትሑዛት ድዮም ኣይትሑዛትን? እንደገና ድማ ናብ ካልእ ብምኻዶም እውን ሰብ ካልእ ክልብዖም ማለት እዩ። እንድሕር ዳ ትርእዩ ኣለኹም ኮይንኩም ኣብ ከባቢና በዚ ሚድያ ዝመሓለፍ ዘሎ ወይ ካልእ እቲ ክውን ኩነታት፣ ኣብ ሆስፒታል ዝሰርሑ ዶክተራት ዋላ ነርሳት ኣብ ሆቴል ወይ ኣብ ገለ ተፈልዮም እዮም ዘለዉ። ንምንታይ? ኣብኡ ኣብ ኦብቪየስ ቦታ ክሰርሑ ስለ ዝውዕሉ ዘለዉ ናብ ገዝኦም ከይዶም ምስ ስድራ ቤቶም ክፅንበሩ ኣይክእሉን እዮም። ንምንታይ? ይፈልጡ ስለ ዘለዉ፣ ምስ ሕሙማት ውዕሉ ስለ ዘለዉ። ግን ሲምፕተም ወይ ከዓ ምልክት ስለ ዝተረኣዮም ኣይኮነን፣ ኣይተረኣዮምን ገና። ግን እዚ ክውን እዩ። ስለዚ ሓንሳብ ሓደ ሰብ እንድሕር ዳ ምስቶም ምስኡ ዝነብሩ እንድሕር ዳ ተራእይዎ ኮይኑ እንድሕር ዳ ትሑዝ ምዃኑ ፈሊጡ፣ በቃ እቶም ካልኦት እውን ልክዕ ከምኡ እዮም ማለት። ስለዚ ኩሎም ኣብ ሓደ እዮም ክኾኑ ዘለዉ። እኳ ደኣ ሕጂ እንታይ ይብሉና ኣለዉ ናይ ብሕክምና እንድሕር ዳ ከም ልክዕ ከም ሰዓል ኣብዚ ዓዲ እዚ ፍሉጥ እዩ። ሰዓል ዝተፈላለየ ሲዝን ዝተፈላለየ ወቕቲ ክቕየር ከሎ ሲ ሰዓል ይሕዞ ብዙሕ ሰብ ኣይኮነን። ሕጂ ናይ ፍሉ ሲዝን ኮይኑ ድማ ፍሉ ቫክሲን ዝወሃቦም ኣለዉ። ከምኡ እውን ምሻ ኣሎ። ግን ሰዓል ተራሕ ሰዓል ሒዝካ እንድሕር ከይድካ ግን ሓኪም ዝህበካ ነገር የለን። ኣንታይባዮቲክ፣ ኣንታይቫይራል ዝበሃል ነገር ኣይወሃበካን እዩ። እቲ ኮርስ ባዕሉ በቃ ግዜ ወሲዱ ክሓዊ ኣለዎ። ስለዚ እቶም መንእሰያት ወይ ከዓ ድልዱል እንታይ ሽሙ ዘለዎም ዋላ ዝኾነ ኮይኑ ሰብ ኣንለስ እንተ ደኣ ሕማም ሃልይዎም ተኽእሎ ናብ ካልእ ንክሰጋገር ዘብሎም ከም እንበዓል ዳያቤተስ ወይ ከዓ ናይ ክሮኒክ ኦብስትራክቲቭ ዲዚዝ ናይ ሳምቡእ ናይ ገለም ፀገም እንተዘይሃልዩ ኮይኑ ተፀበ እዮም ዝብሉኻ እምበር ከይድካ እውን ኣብ ሕክምና ቴስት እውን ኣይገብሩኻን እዮም። ንምንታይ? ቴስት የለን፣ ቴስት መግበሪ እውን የለን እዩ። ስለዚ ስቕ ኢልካ ተፀበ እዮም ዝብሉኻ። እቲ ጋይድላይን ሕጂ እውን ወፂኡ ዘሎ ተፀበ ስቕ ኢልካ፣ እቲ ንምልክታት ግን እንታይ ምዃኑ ግን ፍለጠን። ከምቲ ዶክተር ዮናታን ክገልፆ ዝፀንሐ ከም እንበዓል ረስኒ፣ ከም ምስዓል ዝመሰለ እዩ። ሕጂ ከመይ ገይሩ እንዳሰዓረረ እንድሕር ደኣ ኸይዱ፣ እቲ ምስዓል እንድሕር ቀፂሉ፣ ሕፅረት ትንፋስ እንድሕር ኣፀቢቑ ዝኸፍኣካ ኣልዩ ኮይኑ፣ እንድሕር ደኣ ሕብርኻ ዝቐይር ኣልዩ ኮይኑ፣ ምልክት ናይ ኦክሲጅን ሕፅረት ኣብ ከንፈርካን ኣብ ገፅካን እንድሕር ደኣ ናብ ካልእ መልክዕ ዝህብ ኣልዩ ኮይኑ፣ እንድሕር ደኣ ብሉዊሽ ይብሎ ማለት ናብ ሰማያዊ ዓይነት እንድሕር ዝቕይረካ ኣልዩ ኮይኑ፣ እዚ እንዳሰዓረረ ይኸይድ ስለ ዘሎ ክትነግር ኣለካ ንሕክምናኻ። ሽዑ እውን ንዓ ምፃእ ናብ ሕክምና ክብሉኻ እውን ከይክብሉ ይኽእሉ እዮም። ግን ኩሉ ግዜ ብተጠንቀቕ ትፀንሕ፣ ኣለርት ጌርካዮም እንዳሰዓረረካ ምስ ከደ ግን ሽዑ ትነግሮም፣ ከይድካ ሽዑ ናይ ክትኣትወሉ ብሕክምና ናብ ሆስፒታል ናብ ክትኣቱ ተኽእሎ ኣሎ ማለት እዩ። ስለዚ ሲ እቲ ምኽሪ እንታይ እዩ? ኣብ ዘለኻዮ ጽናሕ፣ ተጠንቀቕ ግን እዩ። ልዕሊ ኩሉ ግን እቲ ኩሉ ክንብሎ ዝጸናሕና ከመይ ጌርካ ትከላኸል እንድዩ፣ ከይኮነ ከሎ ክትከላኸል እዩ ዝሓብ። ቀደም ገና ፓብሊክ ሄልት ክመሃር ከለኹ ሲ prevention is better than intervention። ኢንተርቬንሽን ማለት ሲ ዳሕራይ ክትዕሪ ካብ ትሃልኽ ሲ ከይኮነ ከሎ ክትከላኸል ዝሓሸ እዩ እዩ እቲ ፕሪንሲፕል። ብኡ ኢና ድማ ንዛረብ ዘለና። ኣንቶ ንምሳሌ እዚ ኣልኮሆልን ገለመታት ንዛረብ ነበርኩ፣ ወይ ከዓ እቲ ፊዚካል ወይ ድማ ብኣካል ብርሕቀት ምህላው፣ ኣብ ብዙሕ ሰብ ዝተኣከበሉ ቦታ ኣይትኽሂድ፣ ዘየድላይ ነገር ኣይትግበር፣ ዝሓዝካዮ ጋዝ ስቴሽን እንድሕር ደኣ ከይድካ ጠርጥሮ ንዕኡ፣ ነቲ ኩሉ ዋላ ከይድካ ግሮሸሪ ምስ ገበርካ፣ ስታርባክስ ኣቲኻ እንድሕር ደኣ ነርካ ኮይንካ፣ ማለት ሕጂ እኳ ኣይእቶን እዩ ዘሎ፣ ምክንያቱ ኩሉ ተዓፅዩ ኣሎ። ግን ዝኾነ ማዕፆ እንዳ ትካል ዝኣተኻዮ ሲ ንዑ ከም ዓይኒ ጥርጠራ ክትሪኦ ኣለካ ዝብል ዝነበርኩ ዓንቶ ብኡ እዩ ማለት እዩ። ስለዚ ከይኮነ ከሎ ምክልኻል ስለ ዘሎ ኢና ብኡ ኢና ንዛረብ ዘለና። እንታይ ክግበር ይከኣል? ኣነስ እንታይ ክገብር ይኽእል? ከምዚ ዝነግሩና ዘለዉ ነገራት ኩሉ ይልወጥ እዩ ዘሎ። ሎም መዓልቲ እዚ ሕጂ ንህቦ ዘለና ኢንፎርሜሽን ጽባሕ ካልእ ክኸውን ይኽእል እዩ። ምክንያቱ ከምኡ እዩ ክሳዕ ክንደይ እቲ ግራፍ ሲ ኣዝዩ ኤክስፖነንሻሊ ንላዕሊ ዝኸይድ ዘሎ፣ እቲ ናይ ቁጽሪ ሕሙማት ከመይ ኢሉ ይበዝሕ ኣሎ ኣብ ነፍሲ ወከፍ ስቴት ክሳዕ ኣዝዩ። ሓንቲ ነርስ ትዛረብ ነይራ ኣብ ኒውዮርክ። ኒውዮርክ ካብቲ ዝተጠቕዐ ናይዚ ዩናይትድ ስቴትስ ኣካል እዩ። ኣብኡ ሲ ሕጂ ሻድሻይ መዓልቲ ኢላ በቃ ማስክ ከየውፃእኽዎ ስለ ዝኾንኩ እዚ ተይረኣይዎ ክሳዕ ክንደይ ርኢኻ ሓቢጡ። ምክንያቱ ኣካላት ዋን ይፀልኦ እዩ። ኣነ ትማሊ ሕጂ ማስክ ገይረ ሙሉ መዓልቲ ምስ ወዓልኩ ሲ በቃ እቲ ነፍሲ ምስ ገደፍክዎስ በቃ ነቒፀ። ከምኡ እዩ በቃ። ፍርሃት የብለይን፣ ከይመውት ዝበሃል ፍርሃት የብለይን። ምክንያቱ ኣብ ኣምላኽ ምትእምማን ኣለኒ፣ ግን ክገብሮ ዘለኒ ምግባር ኣለኒ። ግን ስቲል ፀቕጢ የሕድረለይ ከም ዘሎስ ይሪኦ ኣለኹ። ዋይ ተልክኒ፣ ቢካዝ እቲ ናይ ምክልኻል ስቴፓት ዝወስዶ ዘለኹ ሲ በቃ ኣዝየ ብፅንኩር ነገር ክሓስብ ይገብረኒ ማለት እዩ። ስለዚ እቲ ምክልኻልካ ትገብሮ ነገር ክትገብር ኣለካ ኢና ንብል ዘለና። ጽቡቕ፣ ቴንክ ዩ ስለ ዘብራህኩምልና ነዚኣ ሕቶ ማለት እዩ። ክሓተኩም ዝደሊ ከዓ ማለት እዩ ንክልቴኹም፣ ብሕልፊ ፍረዝግስ ኣብ ተነቃፊ ኤንቫይሮንመንት ኢኻ ዘለኻ ትሰርሓሉ ቦታ። ከመይ ኣሎ ህይወት? ኣይ ሚን፣ ሕጂ ካብ ዝጅምር እዚ ቫይረስ እዚ ሲ ብጣዕሚ ካብቶም ፈርስት ሪስፖንደርስ ተባሂሎም ዝሰርሑ ዘለዉ ኢኻ እሞ ከመይ ጌርካ ትሓልፎ ኣለኻ እዚ ግዜ እዚ? እንታይ እንታይ ጥንቃቐ ብወገንካ ትወስድ ኣለኻ? ወይ እንታይ እንታይ ቻለንጅስ ኣለዎ? ናትካ ኤክስፒሪየንስ ክትነግረና ሓተካ። ኣነ ኣባጋግሳይ ካብ ሃገረሰብ እዩ። ዋላ ማለት ሲ ብዙሕ ዘይሓስቦ፣ ኣብ ከተማ እውን ኣይኮንኩን ዓብየ፣ ግን ሓደ ልምዲ ኣለኒ። ኩሉ ግዜ ጽሬት ኣብ ኣእምሮይ ስፉር እዩ። ዝገርመኪ እዩ፣ ነዚ ዝሓለፈ ሓያል ዓመት፣ 15 ዓመት እንደ ሰሪሐ፣ ነቲ ኢንቫይሮንመንት ዝሰርሓሉ ከየጽረኹ ኮፍ ኣይብልን እየ ንግሆ፣ ከም ልምዲ ማለት እዩ። ሕጂ ብዙሕ ግዜ ዋላ እቶም ዶክተራት ከይተረፉ ክሪቲሳይዝ ዝገብሩ ነይሮም። ንስኻ ክሳዕ ክንድኡ ስለ ተጽርዮ ሲ ኢሚን ሲስተምካስ ናይ ምክልኻል ኣካል ክእለቱስ ብጣዕሚ ድኹም እዩ ይብሉኒ ነይሮም። ዝገርመኪ፣ ሕጂ ግን መንበሩ ከየጽረየ ኮፍ ዝብል ነርስ የለን። ወይ ሓኪም መጺኡ በቃ ነቲ ሓደ በቃ ብርሕቀት ከመይ ጌርካ ተፋናቲትካ ከም ዘብል ፍርሃት እዩ። እዚ ግን ኣነ ግን ፍርሃት ኣይኮነን ዘለኒ፣ ክገብሮ ዘለኒ እየ ክገብር ዘለኒ እምበር፣ ኣነ ሲ ቅድሚ ሕጂ ክዛረብ ሰሚዕክኒ ትፈልጢ ኢኺ። ፍርሃት ናይ ሞት የብለይን። ግን እቲ ሕማም ከምኡ ገይሩ ከጥቅዓኒ ንኻልኦት ሰባት ድማ ክህቦም ኣይደልን እየ። በዓልቲ ቤት ኣለሃኒ፣ ኣሕዋት ኣለውኒ፣ ቤተ ዘመድ ኣለውኒ፣ ክኾኑ ምሸት ምሸት ዝኸይድ ሰባት ዝራኸቦም ኣለውኒ። ስለዚ ንዓቶም ሲ ክከላኸለሎም ኣለኒ። ስለዚ ኣነ ሲ ሓደ ሰብ ሲ ብዛዕባ ርእሱ ዘይኮነ ክሓስብ ዘለዎ፣ ብዛዕባ ካልኦት እውን ክሓስብ ኣለዎ። ናብቲ ሕቶ ክምለስ እሞ፣ እቲ መዓልታዊ ስርሐይ በቃ ኣነስ ከጋጥመኒ ከም ዝኽእል እየ እንዳሓሰብኩ ዝኸይድ፣ ግን ዝገብሮ ክገብሮ ኣለኒ። ምኽንያቱ እኳ ደኣ እቶም ናባና ዝመፁ ሕሙማት ዝገርመኪ ሲ the sickest of the sick፣ እቶም ኣዝዮም በቃ ዝሰዓሮም ናይ ምክልኻል ኣካል ብካንሰር ኣዝዮም ዝማሰኑ፣ ክንደይ ትሪትመንት ዝገበሩ፣ ክንደይ ኪሞን ገለመታትን ጥዋዕዋዕ ዘበሎም፣ ራዲየሽን ዘሕለፉ፣ ሳምቡኦም ኣዝዩ ዝተባላሸወ፣ ሊቨሮም ፍጹም ዘይሰርሕ፣ ሕብሮም ዝተለዋወጠ፣ ናይ ስርዓተ ምስትንፋሶም ጽቡቕ ገይሩ ዘይሰርሕ ዘሎ ሰባት እየ ዝኣሊ። ስለዚ ሲ ኣነስ ኩሉ ግዜ ሲ ተኽእሎ ከም ዘሎስ በቃ ተቐቢለ እየ ዝኸሉ። ግን እሱ ባዘር ክገብረኒ ኣይፈቕደሉን እየ። ኣምላኽ ክከላኸለለይ ምዃኑ እፈልጥ እየ። እንተመጺኡ እንኳን፣ እንተኾይኑ እውን እንኳን፣ እንተኸይደ ዋላ ሓንቲ ጸገም የብለይን። እንተሓሚመ እንኳን፣ እንተሞይተ እውን ጸገም የብለይን። ንምንታይ? ኣነስ ብክርስቶስ ዝደሓንኩ ሰብ ስለ ዝኾንኩ፣ በቃ ናበይ ከም ዝኸይድ እፈልጥ ስለ ዝኾንኩ፣ ኣብዚ ዓለም እዚኣ ድማ ማለት ታሪኸይ ትፈልጥዮ ኢኺ፣ ብዙሕ ሳፈሪንግ ስለ ዝገብር ብቓንዛ፣ ኣምላኽ ንዕላማ ኣብዛ ምድሪ እዚኣ ከም ዘቐመጠኒ ይርድኣኒ እዩ። እምበር ንዓይ ምኻድ፣ ምሕማም፣ ሳፈሪንግ፣ I don't like it፣ ምኽንያቱ ስለ ዝጸልኦ ንዑ። ግን ከይቀትለኒ ኢለ ግን ፈሪሀ ኣይፈልጥን እየ። ስለዚ ኩሉ ግዜ ድሉው እየ። ክገብሮ ዘለኒ ግን ዝገብር ኣለኒ። ማስክ ኣብ ዝገብረሉ ሰዓት ማስክ ክገብር ኣለኒ። ኢደይ ኣብ ዝሕጸበሉ፣ እዚ ኢደይ እንድሕር ርኢኽዮ፣ ክልቲኤን እዚአን ሪስት እንተ ርኢኽዮ፣ ኣዝዩ ንቑጽ እዩ እቲ ቆርበተይ። ከምኡ ኮይኑ ይፈልጥን እዩ። ሕጂ ግን ኣዝዩ በቃ ካብ ምሕጻብ ዝተባህለ ኣማኢት ሰዓት ግዜታት ኣብ መዓልቲ ዝሕጸብ ማለት እዩ። ስለዚ ብኸምኡ እዩ ክከላኸል ዝኽእል። ብዙሕ ግዜ ክሪኦም ከለኹ እቶም ምስ ኮሮና ቫይረስ ወይ ከዓ ኣብ ተኣሽሙ ዘሎ ክውን ናባና ሕጂ ዝበጽሐ ክሳዕ ሕጂ የለን። ግን እቶም ከምኡ ኮይኖም እሞ ኣብ ክሳዕ ክንደይ ዋላ ኢንቱቤቲንግ ገብርዎም፣ ሰርጀሪ ክገብሩ፣ ኣብኡ በቃ ማስክን ሺልድን ገይሮም ዝውዕሉ ሲ ክሳዕ ክንደይ ዓቕሊ ጽበት ምዃኑስ ብጣዕሚ እየ ዝጽልየሎም። ከቢድ እዩ። ግን ዋላ ሓንቲ እዚኣ እታ ፕሮፌሽን ንሳ እያ ስራሐይ ሲ። ያ፣ ጽቡቅ ገይሩ እዩ ገሊጽዋ ፍረዝጊ። ምናልባሽ ኣብታ ናይ ፍርሂ ገለ ክብላ ዝበላ ብጣዕሚ ኣገዳሲት እያ። ምኽንያቱስ ዋላ በቲ ስነ ፍልጠታዊ ዓይኑስ ክትፈርህ ከለኻ ወይ ድማ ራዕዲ ክኣትወካ ከሎስ ድቃስካ ክሰናኸል እዩ። ንባዕልኻ ነቲ ስርዓተ ምክልኻልካ ንምቅላዕ ኢኻ ትገብር ዘለኻ። ፈሪህካ እውን ብዙሕ ተምጽኦ ነገራት ብዘይምህላው እቲ ግቡእ ምጥንቃቕ ተጌርካስ፣ ብፍላይ ከም ኣማኒ ክርስትያን ኮይንካ ትፈርሃሉ ምኽንያት ኣይኮነን። ግን ግቡእ ጥንቃቐ፣ ግቡእ ኣካይዳ፣ ብፍልጠት በቲ በዓል ሞያ ዝወሃበካ ምኽርታት እንዳሰማዕካ ክትከይድ እዩ ዘለካ እምበር ብፍርሂ ክትረዕድ ወይ ድማ ሞትኩ ሞትኩ ገለ ዘብል ክኸውንስ ኣይግብኦን እዩ። ግን ከምኣ ክብል ይደሊ ማለት እዩ በዛ ኣጋጣሚ። እቲ ክንገብሮ ዝግብኣና ነገር እናገበርና ሲ፣ at the same time ከዓ ፍርሒ ክኣስረና ከም ዘይብሉ ኢኹም ትነግሩና ዘለኹም። እምነትናስ ኩሉ ግዜ ሲ ኣብ ቦትኡ ክህሉስ ግድን እዩ። ሓኪም ኣሎ። ንግሆ ሩቲን ናተይ፣ ንግሆ ምስ ከድኩ መጀመርያ ካብቲ ኣነ ሰዓት 3:30 ንገዛይ ምስ ከድኩ ብድሕሪኡ እንታይ ከም ዝኾነ ንግሆ ከይደ ነቶም ኩሎም ዝሓመሙ እንታይ መድሃኒት ወሲዶም፣ እንታይ ይሰርሕ ኣሎ፣ እንታይ ከ ኣይሰርሕን ኣሎ ኢለ ይዘራረብ እየ፣ ሪፖርት ምስ ረኸብኩ ማለት እዩ። ከይደ ንኹሉ ሪኤ ምስ በልኩ ግን ተዳልየ ዝጸንሕ። ሕጂ እቲ ሜዲካል ዳይሬክተር መጺኡ ነቲ ኦርደራት ከመይ ገይሩ ለውጢ ክንገብር ዲስከስ ኢና ንገብር። ሕጂ ብዙሕ ግዜ መጺኡ በቃ ጆክ ክገብር፣ ኮፍ ብል፣ ምሳይ ገለ ነይሩ። ሕጂ ግን ዲስታንሱ ሓሊብቲ ኮይኑ፣ "Can we talk on the phone?" ኢልኒ። ኦፊሱ ኮይኑስ ብቴሌፎን ከዛርብ፣ ዋይ ኢለዮ። ፈሪሁ ምዃኑ ፈሊጠ። ብጣዕሚ ራዕዲ ሒዝዎ፣ ብጣዕሚ በድበድ ከም ዝበለ። ሕጂ ከምኡ እንድሕር ዳ ኮይኑ፣ ከምዚ ዶክተር ዮናታን ዝበሎ፣ ነቲ ኢሚን ሲስተምካ፣ ናይ ምክልኻል ኣካላትካ እውን እንዳደኸመ እዩ ድኸይድ። ምኽንያቱ ስትረስ ወይ ከዓ እንድሕር ዳ ገይርልካ ኮይኑ፣ ኣንዛይቲ እንድሕር ሒዝካ ኮይኑ፣ እቲ ኣብ ኣካላትና ዘሎ ሆርሞን ንባዕሉ ዋላ እቲ ኩሉ ኬሚካላት ይለዋወጥ እዩ። ስለዚ ኩሉ ግዜ ሪላክስ ክትገብር ኣለካ። ትገብሮ ዘለካ ግበር፣ ክትገብሮ ዘይትኽእል ድማ ቆቢዕካ ኢልካን ልዑል ሰማይ ኣምላኽ ክትቦ ኣለካ። ሓደ ካብቲ ከም ዝርድኣኒ ማለት እዩ ኣፍራሒ ኮይኑ ደሎስ፣ ምኽንያቱ ኣብ ሶሻል ሚድያ ወይ ብቲቪ ኮንስታንትሊ ብዛዕባኡ ስለ ኒውስ ዝመጽእ ደሎ፣ the more በቃ እቲ ሰብ ንዕኡ እናሰምዖ ክኸይድ ከሎ እዩ ድፈርሕ ደሎ። እሞ ኸዓ ሕጂ ኸዓ መብዛሕትኡ ሰብ ኣብ ገዝኡ ስለ ተዓጽዩ ደሎ፣ ግዜኡ ሳብ ከምኡ እዩ ድጠፍእ ደሎ። እሞ እንታይ ክትመኽርዎ ትኽእሉ ነዚ ህዝቢ? ያ፣ እዚኣ ዓባይ፣ ብፍላይ ኣብ ዘለናዮ ዘበን ቴክኖሎጂ ንዓለም፣ ፍረዝጊ ሓወይ ዓንተ ወይ ጽቡቅ ገይሩ ገሊጽዋ ነይሩ። ኣኒሽዋይ እቲ ሶሻል ሚድያ ማለት እዩ። ሕጂ ብኡ ኸዓ ብዙሕ ዝተጻረየን ሓቅነት ዘይብሉ ዘፍርህ ነገራት፣ ጭብጢ ዘይብሉ ዝተፈላለየ ዓይነት እዩ ዝዝርጋሕ፣ ቪድዮታት ዋላ ዝተፈላለየ ኮንስፒረሲ ዘየለ ማለት። ሕጂ ከምኡ ተደጋጋሚ ክመጽእ ተኽእሎ ዓብዪ እዩ። እንተ ደኣ ሙሉእ መዓልቲ ኣብቲ ሶሻል ሚድያ ጥራሕ እንዳረኣኻ ከምዚ ኮይኑ፣ ክንድዚ ክበጺሑ፣ ክንድዚ ሞይቱ ጥራሕ፣ ኣብኡ ጥራሕ ኮይኑ እቲ ግዜ ምሕላፍ ካብ ምድግጋም ንባዕሉ እሱ ንፍርሂ የቃልዓካ እዩ። ሕጂ እቲ ዝሓሸ ምናልባሽ ካብቲ ኣብቲ ዘለኻዮ ዓዲ ወይ ድማ ካብቶም እሙናት ዝበሃሉ ወይ ድማ ሰብ ክኢላታት ዝመጽእ፣ ከም በዓል ንኣብነት CDC ኣብዚ ዓዲ ዝህቦ መምርሒታት ኣሎ፣ ወይ ኣብቲ ዘለኻዮ ስቴት፣ ኣብዚ ሚነሶታ ሕጂ እቲ ዲፓርትመንት ኦፍ ሄልዝ ናቱ መምርሒታት ዝህቦ ኣሎ፣ መዓልታዊ ኣፕዴት። ሕጂ እቲ ዝሓሸ ካብኡ ትረኽቦ እሞ እቲ ዜና እኹል እዩ። ኣብ መዓልቲ ሓንሳእ ክልተ ሻዕ እንተ ደኣ ርኢኻ ካብቲ ሪፒታብል ዝኾነ ሶርስ፣ እቲ ካልእ ብዙሕ ተደይቕለብካሉ ይሓይሽ። ምኽንያቱ ኣዝዩ እዩ ዘጨንቐካ። ብዙሕ ግዜ ክትርኢ ከለኻ ነቲ ክስታይካ እውን ጽቡቕ ኣይኮነን። ሕጂ ምናልባሽ ብኻልእ ነገር ክትክኦ ትኽእል፣ እቲ ግዜ ዘሎ ኣብ ገዛ ኮፍ ኢልካ ስለ ዝኾነ፣ ብምንባብ ክኸውን ይኽእል፣ መጽሓፍ ቅዱስ ጽቡቕ ጌርካ ግዜ ከተንብብ ዕድል ኣሎ። ሕጂ ምናልባሽ እቲ ምርሕሓቕ ዝበሃል ዘሎ እውን ብኣካል እዩ ምርሕሓቕ ዝበሃል ዘሎ እምበር፣ ጠቕላላ ካብቶም ሕብረተሰብካ፣ ካብቶም ደቂ ቸርችኻ፣ ካብኦም ርሓቕ ኣይኮነን። በዚ ዘሎ ኣማራጺ ብቴሌፎን ድዩ ምስኦም ፌሎውሺፕ ምግባር ሓደ ጽቡቕ እዩ። ንዓኻ እውን፣ ሰብሲ በይኑ ክነብር ኣይኮነን ተፈጢሩ። ሕጂ ከምኡ ስለ ዝኾነ እቲ ብኸምኡ ጌርካስ እቲ ግዜኻ ትጥቀመሉ፣ ናብ ግዜ ምስ ስድራኻ ናይ ምሕላፍ ዕድል እውን ከም ጽቡቕ ጎኒ ክትሪኦስ ይከኣል እዩ ኢለ ይሓስብ ኣነ ማለት እዩ። ምኽንያቱ እቲ ምዕጻውሲ ምናልባሽ ምስ ገዛኻ ዘይተሕልፎ ዝነበርካ፣ ምስ ስድራ ቤትካ፣ ምስ ኣሕዋትካ፣ ምናልባት ግዜ ክትሕልፍ ክኢልካ ኣለኻ ኢልካ ብኸምኡ እውን ፖዘቲቭ ክትሪኦ ትኽእል ይብል። ኣብ ህይወተይ ዝተምሃርክዎ ነገር ኣሎ ሓደ። ኣጋጣሚ ዝበሃል ነገር ኣብ ዓይኒ እግዚኣብሄር ከም ዘየለ ይርድኣኒ ማለት እዩ። ንዓይ ኣብ ህይወተይ ከምኡ እየ ዝልና። ንብዙሓት ሰባት እውን ከምኡ ዝብሎም። ሶ ከምዚ ዶክተር ዮናታን ክብሎ ዝጸንሐ፣ እግዚኣብሄር ይዛረብ ኣሎ። ለንቅነ ኣነ ፌስቡክ ዝጥቀመሉ መብዛሕትኡ ግዜ ከመይ ጌርካ ድሕነትን ወንጌልን ትምህረሉ እዩ። ስለዚ ብዚ ቀጸራ ግዜ ኣብ ልበይ ዝመጸኒ እንድሕር ኮይኑ፣ እግዚኣብሄር ንዓለም ይዛረባ ከም ዘሎ እዩ። ምኽንያቱ ፈጺሙ ሰብሲ ኣዝዩ ስለ ብምዕብልና ብዙሕ ስለ ዝሰጎመ፣ ኣዝዩ ንኣምላኽ ኣሸጊርዎ ዝነበረ ይመስለኒ፣ ኢንክሉዲንግ ሚ። ስለዚ እግዚኣብሄር ይዛረበና ኣሎ። ዓቕሚ ከም ዘይብሉ ሰብ ንምሉእ ዓለምሲ ብሓንሳብ ኣልምስ ኣቢልዎ። ሓያል ዝበሃል ኣሜሪካ እንዳኣሉ ራዕዲ ፈጢሩሉ ኣሎ። ሰብ ፍርሃት ፈጺሙ በቃ ረኣይዎ። እንድሕር ደኣ ዝገርመኩም እዩ፣ ኣብዚ ዓዲ ቶይለት ቲሹ ከም ዘየሎ ትፈልጡ ዲኹም? ቶይለት ቲሹ ኣነ ክሳዕ ክንድኡ ከም ዝኾነ ከይፈለጥኩ ከለኹ እየ ሳምስ ክላብ፣ ምኽንያቱ ካብ ማንደይ ክሳዕ ፍራይደይ ምስ ሰራሕኩሲ፣ ከይድና ምሲን ክንገዝእ ኢልና ምስ ኣበልና ምስ በዓልቲ ቤተይሲ፣ ሲና ዘየለ ጓሕጓሕ ኢሉ፣ ራይስ የለ፣ ገለ የለ፣ ዋላ ሓንቲ። ዋላ ኩሉ ግዜ ብዝኸድኩ ተወዲኡ ይጸንሕ፣ ምኽንያቱ ቀትሪ እየ ዝሰርሕ። ብጣዕሚ ሕጂ እንታይ እዩ ተረዲእኒስ፣ ቧ፣ ሰብሲ ክሳዕ ክንደይ ብፍርሃትሲ ብራዕዲ ኣነሰሰሪ ነገር ገንዘቦም ኣብ ምንታይ የጥፍእዎ? ኣይበት ጋራጃቶም ትፈልጡ ዲኹም? ክልተ ሰባትሲ ቶይለት ፔፐርን ፔፐር ታወልንሲ ናይ 9000 ገዚኦምሲ ኣቐሚጦም ክሸጥዎ ድዮም? ስስዐ። ኣምላኽ ይዛረብ ኣሎ። ንዓይ ንዓኻትኩምን ግን ነቶም ናይ ብሓቂ ንኣምኖ እንታይ እዩ ዝብለና ዘሎ ኢልና ክንሓስብ ኣገዳሲ እዩ። ብዚ ግዜ እዚ ብግልኻ ናይ ጸሎት ህይወት እንድሕር ደይነበረካ ኮይኑ እንታይ ክገብር ኣለኒ? እግዚኣብሄር እንታይ ይዛረበኒ ኣሎ? ተዳሊኸ እንታይ እየ ክገብር ዘለኒ? እንታይ ክጸንሕ ኣለኒ? ንኻልኦት ሰባት ግን ከመይ ኢለ ምጽንናዕ ክኸውን ኣለኒ ኢልና ዳልና ክንሓስብ ዘለና እምበር፣ ከምቲ ካልኦት ዝርዕድዎ ዘለዉ ክንርዕድ ግቡእ ኣይኮነን። ምርዒድካ እውን ትገብሮ ነገር የለን። ፈሪህካ ተጨኒቕካ ተምጽኦ ነገር የለን። ሰብሲ ኣብ ልዕሊ ቁመቱስ ሓንቲ ስድሪ ክውስኽ ኣይክእልን ይብለና ኣይኮነን ድዩ ጎይታ ኣብቲ ወንጌል? ስለዚ ክትገብሮ ዘለካ ዳልካ ትገብር እምበር፣ ተጨኒቕካ ወይ ከዓ ርዒድካ ፈሪሕካ ትብሎ ነገር የለን። እግዚኣብሔር ግን ይዛረብ ኣሎ። ኣብዚ ግዜ እዚ እንታይ እዩ ናተይ ሓላፍነት? ናይ ጸሎት ሓላፍነተይ፣ ናይ ጸሎት ምስ እግዚኣብሔርስ እንታይ ዓይነት ኮኔክሽን ወይ ከዓ ርክብ ኣለኒ ኢልና ንሓስበሉ። ሓደ ኣውስትራልያዊ ሰባኺ ኣሎ፣ ሲ እንታይ ክብል ሰሚዐ ሲ፣ እግዚኣብሔር ሰብ ስለ ዘሸገሮ፣ ምናዳ ቤተ ክርስቲያን ኣዝያ ስለ ዘሸገረቶ፣ ሰባት ነናቶም ሕሜትን እንትንትን ስለ ዝበሉ፣ ፈላልዩ ግዜ ንበይኖም ምእንቲ ከሕልፉ እዩ ገይሩ ከምዚ ዝገብር ዘሎ ኢሉ። እዚ ካብ እግዚኣብሔር ዝመጽእ ከም ዝኾነ ፍሉጥ እዩ። ምኽንያቱ ኮነ ኢሉ ማለት ሲ ይኹን ኢሉ ሕሊፉ ዝህበና እምበር እግዚኣብሔር ክቋጻጸሮ ይኽእል እዩ። ንምንታይ እዩ? ዓለም ኣዝያ ኣነ ዝሰርሓሉ ሲ ሪሊጅየስ ኦርጋናይዜሽን እዩ። ብዛዕባ ኣምላኽ ክዛረብ ከለኹ ግን ብጣዕሚ ዊርድ ነገር እዩ ዝመስሎም። ዋላ እቶም ቻፕሊን ዝበሃሉ ሲ ንስራሕ ደኣሎም ዝጥቀሙሉ እምበር፣ ሓንሳብ ቡድሂስት ትኾኑ፣ ሓንሳብ እትኾኑ፣ ሓንሳብ እትኾኑ፣ እቲ ክርስትናስ የለን። ሽሙ ግን ናይ ክርስትያን ኦርጋናይዜሽን እዩ። ሕጂ ብዛዕባ ኣምላኽ ክዛረብ ከለኻ፣ ብዛዕባ ናይ እግዚኣብሔር ፍርሃት ክዛረብ ከለኻስ ይገርሞም። በቃ ከምዚ ምሻሉ ነውሪ ዝኾነሉ ዘበን እዩ። ሰይጣን ኣዝዩ ዝሰዓረሉ። ኣብ ዘበናት እግዚኣብሔር ክቐጽዕ ነይሩ እዩ። ክቐጽዕ ጸኒሑ እዩ ካብ ቀደም ጀሚሩ። እንድሕር ርኢና ደቂ እስራኤል ብዙሕ ነገር ንዓናስ ትምህርትናስ መጽሓፍ ቅዱስ እዩ፣ ኣይኮነን ድዩ? ስለዚስ ዝነበረ ነገር ኢና ንዛረብ ዘለና። ብተመን ተቐጺዖም እዮም ኣብ ምድረ በዳ ኮይኖም፣ ማይ ኣይሂ ኣጥፊኡ ሰባት። ብትዕቢቶም ታወር ሰሪሖም ንእግዚኣብሔር ክጥንቁሩ ምስ ሓሰቡ ባቢሎን ቋንቋኦም ተደባሊቑ እዩ። ደቂ ቆራሕ ነቲ ሙሴ እግዚኣብሔር ዝለኣኾ ሰብ ክቃወሙ ከለዉ፣ ንሕና ካብ መን ንኢስና፣ ንስኻ ከ ካብ ምንታይ ትበልጽ ምስ በልዎ፣ ምድሪ ተኸፊታ ውሒጣቶም እያ። ስለዚ እግዚኣብሔር ይዛረብ እዩ፣ ይቐጽዕ እዩ። እግዚኣብሔር ይዛረበና ኣሎ ኢለ ይኣምን። ስለዚ ክንገብሮ ዘለና ንገብር፣ ናብ ኣምላኽና ድማ ንለግብ፣ ናብኡ ንቐርብ፣ ናብኡ ንጽሊ። ምጽኣታት ተነጊርና ኣሎ እንድዩ። ምጽኣት ጎይታ የሱስ ክርስቶስ እንታይ ከም ዝመስል ተዘኢልና ኣሎ። እንዳቐረበ ከም ዝኸይድ ኣሎ በዚ ኢኻ ትሪኦ። ሓደ ካብቶም ምልክት እዩ። ፌራ ኣድልና ኣሎ። ካብቲ ፌራታት ንሪኦ ዘለና እዚ እዩ። ንዓለም ብምልእታ ኣናዊፅዋ። ረእይዎም ክንደይ ምዕቡላት ዓለማት እዮም በቃ ዓቕሎም ፀይብዎም ዘሎ፣ ዝገብርዎ ስኢኖም ነንሓድሕዶም እኳ ምርዳእ ዝስእንሉ ግዜ በፂሕና ኣለና። ስለዚ እግዚኣብሔር ኣብ ስልጣኑ፣ ሰብ ኣብ ዝፋኑ ኣሎ። ኣሜን። ብሓቂ እቲ ፖዚቲቭ ሳይዱ ናይዚ ኣጋጢሙ ዘሎ ክንሪኦ እንተኾይንናሲ፣ ንሱ እዩ። ሓደስ ብሕልፊ ኣብ ኣሜሪካ ማለት እዩ፣ ሰብ ብዙሕ ግዜ ስለ ደይብሉ ኩሉ ሻዕ ቢዚ ኢሉ ኮምፕሌን ይገብር እዩ እሞ፣ እዚ ተዋሂብና ዘሎ ግዜ ከዓስ ነቲ ክንገብሮ ንደሊ ነበርና ነገር ክንገብሮ ዕድል ደይረኸብና ንክንገብረሉ ክንጥቀመሉ ማለት እዩ። በቲ ሓደ ወገን ምስኡ ከዓ ማለት እዩ እቲ ክንገብሮ ዘለና ጥንቃቐታት እናገበርና ካብዚ ነገር እዚ ምሕላፉ ኣይተርፎን እዩ፣ ክሓልፍ እዩ ፎር ሹር። እንታይ ተማሂርና ንወፅእ ግን እቲ ወሳኒ እሞ እግዚኣብሔር ኣብ ልብና ንኩልና እቲ ክምህረና ደለዩ ነገር ክዛረበና ንፅሊ ማለት እዩ። ንክልቴኹም ድማ ኣብዚ ብምምፃእኩም ሓሳባትኩም ምሳና ብምክፋልኩም ንህዝብና ድማ ዝኾን ጠቓሚ እዩ ዝበልኩሞ ሓሳባት ብምሃብኩም ኣዝየ የመስግነኩም። ጎይታ የሱስ ይባረኽኩም። የቐንየልና። Thank you. Thank you ቤቲ። ክቡራት ተዓዘብትና፣ እዚ ኢና ነመስግነኩም ምሳና ብምፅናሕኩም። በዚ ዝነበረና ግዜ ድማ ተማሂርኩምን ሃናፂ ኮይንኩም ረኺብኩሞም ክትኮኑ ተስፋ ንገብር። ኣብ ካልእ ግዜ ብካልእ መደብ ክሳዕ ንራኸብ ሰላም ቀንዩ። ጎይታ የሱስ ይባረኽኩም።